ሞገስ ሁሉ አለ እግዚአብሔርን በመተማመን የሚጠባ ደቂ ኣምላኽ ኢና፣ ዘይትኽወል ከተማ ኢና። ናይ ሓቂ ሰራዊት ኣምላኽ፣ ናይ ፍቕሪ ሰራዊት ኣምላኽ፣ ናይ ኣምልኾ ሰራዊት ኣምላኽ፣ ናይ ፐኒኤል ሰራዊት ኣምላኽ። ሃሌሉ ኢየሱስ ይሰግደልካ ብፍታወይ እግልግልካ። ከመይ ኢሉ ኾነለይ የሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ከቕርበኒ፣ ዝረአ ዘይረአ ኩሉ ዝፈጠረ፣ ከመይ ኢሉ ኾነለይ ክብለኒ ወደይ፣ ከመይ ኢሉ ኾነለይ የሱስ ከፍቅረኒ፣ ራሺካታያ ንዓይ ድኹም ሕሱር ፈትዩ ከቕርበኒ፣ ዝረአ ዘይረአ ኩሉ ዝፈጠረ፣ ከመይ ኢሉ ኾነለይ ወደይ። ተዓዊተ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን የሱሰይ። ተሓጒሰ ተመስገን፣ ተመስገን ኣምላኸይ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ልበይ ደስ ዝብለኒ ኣሎ ናይ ብሓቂ። ሃሌሉያ። የሱስ ክርስቶስ። ሃሌሉያ። ሃሌሉያ። ሎሚ ምሳኹም ኮይነ እግዚኣብሔር ከምልኽ ስለ ዝፈቐድኩምለይ ብጣዕሚ እየ ዘመስግን። ሃሌሉያ። እግዚኣብሔር ክኸብር እዩ። ሃሌሉያ። እግዚኣብሔር ልዕል ክብል እዩ። ስሙ ክንጽውዖ ኢና። ስሙ ክእወጅ እዩ። ፍቕሩ ሰናይነቱ ክንነግር ኢና። ሃሌሉያ። ሰናይ ኢኻ እግዚኣብሔር። ሃሌሉያ። ሰናይ ድማ ትገብር ኣለኻ። ሃሌሉያ። ኢየሱስ። ኦ እግዚኣብሔር፣ እግዚኣብሔር። ሃሌሉያ። ብደሙ ዝወለደና፣ ናብ መንግስቲ ፍቕሪ ወዱ ዘእተወና። ሃሌሉያ። ስምካ ልዕል ይበል እግዚኣብሔር። በዚ መዓልቲ፣ በዚ ግዜ ስምካ ንጽውዕ። እንሆ ከም ልማድና ስምካ ንባርኽ ኣሎና። ሃሌሉያ። ስምካ ይቀደስ፣ ቅዱስ ኢኻ። ሃሌሉያ። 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 ኣነ ንዓኻ ዝፈለጥኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ እታ ንዓ ንዓኻ ዝፈለጥኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ። ኣምላኸይ ክትበሃል ስለ ዘይሓፈርካ ስምካ ይኽበር። ንጉሰይ ክትበሃል ስለ ዘይሓፈርካ ስምካ ይኽበር። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ ጎይታ የሱስ፣ ጎይታ የሱስ። ኣምልኸካ፣ ኣምልኸካ፣ እባርኸካ፣ እውድሰካ፣ ልዕል፣ ልዕል፣ ልዕል። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ፣ ሃሌሉያ። ኦ፣ ስምካ ይባረኽ፣ ስምካ ልዕል ይበል እግዚኣብሔር። ዘመነይ ክበረሉ የሱስ በይንኻ፣ መዋእለይ ክበረሉ የሱስ በይንኻ፣ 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 በይንኻ። በሓተኒ የሱስ በይንኻ፣ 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 በይንኻ። ቶን ልበይ ብፍቕርኻ ይንደድ፣ ኻልኻሊ በል ልበይ ብፍቕርኻ ይንደድ። ኦሆ፣ ጎይታ በይንኻ፣ ኦሆ፣ የሱስ በይንኻ፣ ኦሆ፣ ዝጫረት ኣይደለን፣ ኦሆ፣ ብደገ ዝህንደድ። በሓቶ ንልበይ ብፍቕርኻ ይንደድ፣ ኻልኻሊ በል ልበይ ብፍቕርኻ ይንደድ። ዘመነይ ክበረሉ የሱስ በይንኻ፣ መዋእለይ ክበረሉ የሱስ በይንኻ፣ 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 በይንኻ። በሓተኒ የሱስ በይንኻ፣ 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 በይንኻ። ተዓጽኒ የሱስ። ሃሌሉያ፣ ሃሌሉያ፣ ሃሌሉያ። ኦ፣ በሓተና የሱስ። በይንኻ ኣብ ምሳና ምርካበይ ክበረለይ፣ ኣብ ድኽነት ሃብተይ ክበረለይ፣ ኣብ ስሓቕ ኣብ ብኽያተይ ክበረለይ፣ ኣብ ራህዋ ኣብ ጸበባይ ክበረለይ፣ ኣብ ስሓቕ ኣብ ብኽያተይ ክበረለይ፣ ኣብ ራህዋ ኣብ ጸበባይ ክበረለይ። እግዚኣብሔር ከውሐይ ክበረለይ፣ ዕርደይ መናገፍየይ ክበረለይ፣ ዘኻድመሉ ጸግዐይ ክበረለይ፣ ዋልታይ ቀርኒ ምድሓነይ ክበረለይ፣ ዘኻድመሉ ጸግዐይ ክበረለይ፣ ዋልታይ ቀርኒ ምድሓነይ ክበረለይ። ጎይታ የሱስ ክበረለይ፣ ክበረለይ። ሊቀ ካህነይ ክበረለይ፣ ክበረለይ። ኣዛዚ ህይወተይ ክበረለይ። ኢደይ ኣልዒለ ብዘምለኽኩሉ፣ ኣሎካ ክብሪ ዘረስዕ ኩሉ። መልሲኡ ንዓይ ህላውነትካ፣ ሕቶ ይጠፍእ ካብ ቅድሚ ገጽካ። ኣምላኽ ከማኻ ብንጽውዖ፣ መን እዩ ዝቐርብ ንዝልምኖ? ኣይርከብን እዩ የለን ከማኻ፣ ኣሻሕ መስዋእቲ ሰዋልካ። እንተ ዘመርኩ መዓስ በዚሑ፣ እንተ ዘመርኩ መዓስ በዚሑ፣ እንተ ኣምለኽኩኻ መዓስ በዚሑ፣ እንተ ኣምለኽኩኻ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ይርከብን ንዓኻ ገላጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ፣ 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 እግዚኣብሔር ዓቢ ዘይተመርማሪ። ክዛረብ ከዘንቱ ዕቤትካ፣ ክነግረሉ ከውሪ ስራሕካ፣ ክዛረብ ከዘንቱ ዕቤትካ፣ ክነግረሉ ከውሪ ስራሕካ። ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ መንቅብ የብልካን። ዓቢ ኢኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ኣይትምርመርን። ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቢ እግዚኣብሔር፣ ዓቢ፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቢ፣ እግዚኣብሔር ዓቢ፣ ዓቢ ኢኻ እግዚኣብሔር፣ ዓቢ ኢኻ። ፍቕርኻ ብብርዒ ክጽሕፎ ጀመርኩ፣ ቀለም ኣግዲዑኒ ሽዓ ተጸንቂቑ፣ ኣይከኣልኩን ከቶ ሓሳበይ ክገልጾ፣ እምብዛ ረዚን እዩ ፈጺመ ዘይበጽሖ። ፍቕርኻ ብብርዒ ክጽሕፎ ጀመርኩ፣ ቀለም ኣግዲዑኒ ሽዓ ተጸንቂቑ፣ ኣይከኣልኩን ከቶ ሓሳበይ ክገልጾ፣ እምብዛ ረዚን እዩ ፈጺመ ዘይ። ሃሌሉያ። ኦ! ኢየሱስ። ኦ፣ ላ፣ ላ፣ ላ። ሃሌሉያ። ሃሌሉያ። ላ፣ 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 ላ። ፍቕርኻ ብብርዒ ክጽሕፎ ጀመርኩ፣ ቀለም ኣግዲዑኒ ሽዓ ተጸንቂቑ፣ ኣይከኣልኩን ከቶ ሓሳበይ ክገልጾ፣ እምብዛ ረዚን እዩ ፈጺመ ዘይበጽሖ። ፍቕርኻ ብብርዒ ክጽሕፎ ጀመርኩ፣ ቀለም ኣግዲዑኒ ሽዓ ተጸንቂቑ፣ ኣይከኣልኩን ከቶ ሓሳበይ ክገልጾ፣ እምብዛ ረዚን እዩ ፈጺመ ዘይበጽሖ። ብምሉኡ ናይ ከለኹ ዝለመሰ ኣካል፣ ተስፋ ዝሰኣንኩሉ ብዘይ ፍረ ክኾልል፣ ካብ ላዕሊ ካብ ሰማያት ካብ ኣቦ ብሃንደበት ከዲንካ ኣዕሚቕካኒ ብፍቕርኻ ክጉልበብ። ኣየወዳድሮኔ እቲ ፍቕርኻ፣ ኣየወዳድሮኔ እቲ ፍቕርኻ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ እዩ። ኣየወዳድሮኔ እቲ ፍቕርኻ፣ ኣየወዳድሮኔ ምስ ካልእ ክብርኻ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ እዩ። ብዘይ ምኽንያት ኣፍቂርካኒ፣ ብዘይ ምኽንያት ኣፍቂርካኒ፣ ብዘይ ምኽንያት ኣፍቂርካኒ፣ እንታይ ዝኸፍሎ ኣሎኒ? ንዘለኣለም ኣፍቂርካኒ፣ ንዘለኣለም ኣፍቂርካኒ፣ ንዘለኣለም ኣፍቂርካኒ፣ እንታይ ዝኸፍሎ ኣሎኒ? እንታይ ዝኸፍሎ ኣሎኒ? እንታይ ዝኸፍሎ ኣሎኒ? እንታይ ዝኸፍሎ ኣሎኒ? እንታይ ዝኸፍሎ? ሃሌሉያ! ተቐበል ምስጋናና። ሃሌሉያ! ፍቕርኻ ብብርዒ ክጽሕፎ ጀመርኩ፣ ቀለም ኣግዲዑኒ ሽዓ ተጸንቂቑ፣ ኣይከኣልኩን ከቶ ሓሳበይ ክገልጾ፣ እምብዛ ረዚን እዩ ጸብጺበ ዘይበጽሖ። ጸላእተይ ብጠቕላላ እንክብሉኒ ኣኸለ፣ ጸላእተይ ብሓበራ እንክብሉኒ ኣኸለ ንምምንጫት ኣስናኖም ዝዝርየለይ ከም ዘየለ ኣነ ግን ኣለኹ ብፍቕርኻ ተኸሊለ። ማይ ክሰቲ ዘይኮነስ ንሰማርያ መጺኻ ፍቕሪ ከተስየኒ ካብ ዘይውዳእ ዒላኻ ንታሪኸይ ለዊጥካ ጌርካኒ ባርያኻ ንሕሉፈይ ቀይርካ ጌርካኒ ባርያኻ ኣየወዳድሮኔ እቲ ፍቕርኻ ኣየወዳድሮኔ ምስ ካልእ ክብርኻ። ሃሌሉያ። ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ እዩ። ብዘይ ምኽንያት ኣፍቂርካኒ፣ ብዘይ ምኽንያት ኣፍቂርካኒ፣ ብዘይ ምኽንያት ኣፍቂርካኒ። እንታይ ዝኸፍሎ ኣሎኒ? ንዘለኣለም ኣፍቂርካኒ፣ ንዘለኣለም ኣፍቂርካኒ፣ ንዘለኣለም ኣፍቂርካኒ። እንታይ ዝኸፍሎ ኣሎኒ? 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 እንታይ ሃሌሉያ! ዝኸፍሎ ኣሎኒ? እንታይ ዝኸፍሎ ኣሎኒ? ኢየሱስ። ኣበይ ምሃለኹ ተዘይትሓስበኒ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ ኣበይ ምሃለኹ ተዘይትሓስበኒ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ ብሂካኒ ኢኻሞ ኣናጊፍካኒ ንቁም ነገር ኮይነ ሰብ ጌርካኒ ብሂካኒ ኢኻሞ ኣናጊፍካኒ ንቁም ነገር ኮይነ ሰብ ጌርካኒ። ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ሃሌሉያ። ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ሃሌሉያ። ስለቲ ጽቡቕካ፣ ስለቲ ሰናይካ፣ ስለቲ ምሕረትካ፣ ስለቲ ጽቡቕካ፣ ስለቲ ሰናይካ። ኦሮማይ ተባህሎ ሓወልቲ ተገብሮ ክንደይ ዘይተሓልፈ በረኽቲ ስንጭሮ። ኦሮማይ ተባህሎ ሓወልቲ ተገብሮ ክንደይ ዘይተሓልፈ በረኽቲ ስንጭሮ። ኣብ ዝባንካ ጼርካ ሓንጊርካ ኣስጊርካያ ምህላውካ ምስኣ ሎሚ ምስ ስለቲ ሃሌሉያ። ስለቲ፣ ስለቲ። ኢየሱስ፣ ኢየሱስ፣ ሃሌሉያ፣ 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 ሃሌሉያ። ምስጢር ብሰላም ምንባርና ንስኻ ኢኻ። ምስጢር ዕረፍትና ንስኻ ኢኻ። ምስጢር ከም ካልኦት ኣህዛብ ዘይምጭናቕና ንስኻ ኢኻ። ሃሌሉያ። ተሓይሽ ምዃንካ ፈሊጥና ኢና። ናይ ዘለኣለም ህይወት ከም ዘሎካ ፈሊጥና ኢና የሱስ። ኦ ስምካ ልዕል ይበል፣ ስምካ ይባረኽ። ንስኻ ስለ ዘሎኻ ህይወተይ ከምዚ ጸቢቑ፣ ንስኻ ስለ ዘሎኻ። ንስኻ ስለ ዘሎኻ ምንባረይ ከም ዘማሕሪኩ፣ ንስኻ ስለ ዘሎኻ ህይወተይ ከም ዝጸቢቑ፣ ንስኻ ስለ ዘሎኻ ምንባረይ ከም ዘማሕሪኩ። ብብሩር ብወርቅን ኣይኮነን ብተራሽ ሓይሉ ዝሓልፍ፣ ብገንዘብ ብንዋይ ኣይኮነን ዝርከብ ጠፋኢ ነገር፣ ብብሩር ብወርቅን ኣይኮነን ብተራሽ ሓይሉ ዝሓልፍ፣ ብገንዘብ ብንዋይ ኣይኮነን ዝርከብ ጠፋ። ንስኻ ስለ ዘሎኻ ህይወተይ ከም ዝጸቢቑ፣ ንስኻ ስለ ዘሎኻ ምንባረይ ከም ዘማሕሪጉ፣ ንስኻ ስለ ዘሎኻ ህይወተይ ከም ዝጸቢቑ፣ ንስኻ ስለ ዘሎኻ ምንባረይ ከም ዘማሕሪጉ። ብብሩር ብወርቅን ኣይኮነን ብተራሽ ሓይሉ ዝሓልፍ፣ ብገንዘብ ብንዋይ ኣይኮነን ዝርከብ ጠፋኢ ነገር፣ ብብሩር ብወርቅን ኣይኮነን ብተራሽ ሓይሉ ዝሓልፍ፣ ብገንዘብ ብንዋይ ኣይኮነን ዝርከብ ጠፋኢ ነገር። ዘይጠፍእ ዘይሃስስ ዘይጽምሉ፣ ዘይረክስ ዘይርገም ፈጺሙ፣ ዘይጠፍእ ዘይሃስስ ዘይጽምሉ፣ ዘይረክስ ዘይርገም ፈጺሙ። ተገዚማ ነፍሰይ የሱስ ኮይኑ ርስተይ፣ ተገዚማ ነፍሰይ የሱስ ኮይኑ ርስተይ፣ ተገዚማ ነፍሰይ የሱስ ኮይኑ ርስተይ። ቅርብ ቅርብ እንተበልኩኻ፣ ቅርብ ጽግዕ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ የሱስ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ የሱስ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ተሰቕለ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ፣ ኩሉ ክቀያየር ንስኻ፣ ሃሌሉያ። ጎይታ የሱስ። የሱስ፣ የሱስ። ንድምፂ ምህለላይ ሰሚዕኻዮ ኢኻ፣ ኣርዑት ካብ ክሳደይ ደርቢኻዮ ኢኻ። ኣብ ህይወተይ ብዙሕ ስለ ዝገበርካ፣ ነፍሰይ ደስ ኢልዋ ትባርኽ ንዓኻ። ኣብ ህይወተይ ብዙሕ ስለ ዝገበርካ፣ ነፍሰይ ደስ ኢልዋ ተመስግን ንዓኻ። እንተፈቲኻዮ ባህ እንተ ኢሉካ፣ ዘሎኒ ንሱ እዩ ዝኸውን ንዓኻ። እንተፈቲኻ፣ ሃሌሉያ። ኢየሱስ፣ ጨብጨባኹም ንየሱስ። ሃሌሉያ። ሰሚኻዮ ኢኻ። ኣርዑት ካብ ክሳደይ ደርቢኻዮ ኢኻ። ኣብ ህይወተይ ብዙሕ ስለ ዝገበርካ ነፍሰይ ደስ ኢልዋ ትባርኽ ንዓኻ። ኣብ ህይወተይ ብዙሕ ስለ ዝገበርካ ነፍሰይ ደስ ኢልዋ ተመስገን ንዓኻ። እንተ ፈቲኻዮ ባህ እንተ ኢሉካ ንስዩ ዘሎኒ ዝኸውን ንዓኻ። እንተ ፈቲኻዮ ባህ እንተ ኢሉካ ዘሎኒ ንሱ እዩ ዝኸውን። ሃሌሉያ። ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና፣ ገና ገና ኣሎኒ። ሃሌሉያ። ኦ የሱስ። ኣብ በረኽቲ ቦታ ተመላልሰኒ፣ ከም ንስሪ ብኣኽናፍ ኣደይብካኒ። ንማዕጾ ኣስራዚ እናሰባበርካ፣ ሳላኻ ኣለኹ ይባረኽ ስምካ። ንማዕጾ ኣስራዚ እናሰባበርካ፣ ሳላኻ ኣለኹ ይባረኽ ስምካ። እንተ ፈቲኻዮ ባህ እንተ ኢሉካ፣ ዘሎኒ ንሱ እዩ ዝኸውን ንዓኻ። እንተ ፈቲኻዮ ባህ እንተ ኢሉካ፣ ንሱ እዩ ዘሎኒ ዝኸውን ንዓኻ። ሃሌሉያ። ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና፣ ገና። ሃሌሉያ። ኣሎኒ ምስጋና። ኣብ ባህ ዘብል ቦታ እንጣበጢሑኒ፣ እረ ግሩም ርስቲ ድማ መጢኡኒ። እግዚኣብሔር ኣምላኽ ክፍሊ ርስተይ ኮንካ፣ ነፍሰይ ደስ ኢልዋ ትባርኽ ንዓኻ። እግዚኣብሔር ኣምላኽ ክፍሊ ርስተይ ኮንካ፣ ነፍሰይ ደስ ኢልዋ ትባርኽ ንዓኻ። እንተ ፈቲኻዮ ባህ እንተ ኢሉካ፣ ንሱ እዩ ዘሎኒ ዝኸውን ንዓኻ። እንተ ፈቲኻዮ፣ ሃሌሉያ፣ ባህ እንተ ኢሉካ፣ ንሱ እዩ ዘሎኒ ዝኸውን ንዓኻ። ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና። ሃሌሉያ። ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና። ላንተ ይሁን ኣምልኮ፣ ላንተ ይሁን ምስጋና፣ ላንተ ይሁን ኣምልኮ፣ ላንተ ይሁን ምስጋና። ይገባሃልና የኔ ጌታ፣ ይገባሃልና፣ ይገባሃልና የኔ ኢየሱስ፣ ይገባሃልና። ላንተ ይሁን ኣምልኮ፣ ላንተ ይሁን ምስጋና፣ ላንተ ይሁን ኣምልኮ፣ ላንተ ይሁን ምስጋና። ይገባሃልና የኔ ጌታ፣ ይገባሃልና፣ ይገባሃልና የኔ ኢየሱስ፣ ይገባሃልና። ሃሌሉያ፣ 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 ሃሌሉያ። ክብሪ ምጽሩ። የሱስ ጎይታ እዩ። ሃሌሉያ። ደስ ዝብል ናይ እግዚኣብሔር መንፈስ ኣሎ። ወሲኽና ከነምልኽ ኢና። ሃሌሉያ። ናይ እግዚኣብሔር ቃል ከምዚ ኢሉ፣ ደግ ዘበለ ኩሉ ብትርከበላ ግዜ ይልምነካ እሞ፣ ብርቱዕ ውሒዝ እውን እንተደፍአሲ ኣይክበጽሖን ኢሉ። ሃሌሉያ። ናይ እግዚኣብሔር መንፈስ ምሳና ስለ ዘሎ ኸዓ፣ ከም ዘለዎ ኩነታት፣ ከም ዘለዎ ነገራትና ሕልፍ ኢልና ከነምልኽ ይገብረና። ሃሌሉያ። ስለዚ ከምዚ ኢልና ከነምልኽ ኢና። ሃሌሉያ። መከራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘቐጽለኒ ሓይለይ ሓዲሱ። ቅብኣቱ እዩ ኣብ ውሽጠይ ኮይኑ ሰቕ ዘምረኒ መመሊሱ። ኣይሰጥምኒ ኣሎ እንዶ ምሳይ፣ ንቕድሚት እዩ ኩሉ መንገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ። ኣየስጥማን እዩ መርከበይ ከቶ። ጎይታ ህይወተይ ኣባይ እንድዩ ዘሎ። ኣየስጥማን እዩ መርከበይ ከቶ። ጎይታ ህይወተይ ኣባይ እንድዩ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ። በይነይ ኣይኮንኩን። ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ፣ ከለምልመኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከቐጽለኒ ኣሎ ምሳይ፣ ከሳግረኒ ኣሎ ምሳይ፣ ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጽዩ ዘየስጥመኒ፣ ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጽዩ ዘየስጥመኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ሃሌሉያ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደ፣ እንታይ፣ እንታይ? መንፈሱ እንድዩ ኣብ ውሽጠይ ኮይኑ ዘቐጽለኒ፣ ሓይለይ ሓዲሱ ቅብኣቱ እዩ ኣብ ውሽጠይ ኮይኑ ዘሰጉመኒ። ቅብኣቱ እዩ፣ ቅብኣቱ እንድዩ ኣብ ውሽጠይ ኮይኑ ዘቐጽለኒ፣ ሓይለይ ሓዲሱ። ተሓዲሱ ኣይሰጥምን እየ ኣሎ እንዶ ምሳይ ንቕድሚት እዩ ኩሉ መንገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ። ኣየስክማን እዩ። በል፣ በል፣ በሎም ተዛረብ። ኣይቀጦ ጎይታ ህይወተይ ኣባንዲ ዘሎ ኣየስጠማን እዩ መርከበይ ከቶ። ጎይታ ህይወተይ ኣባንዲ ዘሎ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን ኣሎ ምሳይ። ኣይፈርህን እየ። ኣሎ ምሳይ። ከለምልመኒ። ኣሎ ምሳይ። ከበርትዓኒ። ኣሎ ምሳይ። ከቐጽለኒ። ኣሎ ምሳይ። ከፈጽመኒ። ኣሎ ምሳይ። ሃሌሉያ። ልዕሊ ልዕሊ ማዕበል ዘኽደኒ፣ ኣውሎ ንፋስ መጺኡ ዘየስጥመኒ። ልዕሊ ልዕሊ ማዕበል ዘኽደኒ፣ ኣውሎ ንፋስ መጺኡ ዘየስጥመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት፣ ኧረ ቃል፣ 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 ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉም። ኧረ ቃል በል። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ኣይሰጥምን እየ። ንቕድሚት እዩ ኩሉ መንገደይ፣ ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣባንዲ ዘሎ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ፣ ኧረ ኣሎ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን ኣሎ ምሳይ። ኣይፈርህን እየ። ኣሎ ምሳይ። ከበርትዓኒ። ኣሎ ምሳይ። ከለምልመኒ። ኣሎ ምሳይ። ከቐጽለኒ። ኣሎ ምሳይ። ከፈጽመኒ። ኣሎ ምሳይ። ኩነታተይ ሓሊፈ ዝኸደሉ፣ ነገራተይ ሰጊረ ዝኸደሉ፣ ንቐጽርታት ዘሊለ ዝኸደሉ፣ ንጸላእተይ ጥሒሰ ዝኸደሉ። መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ፣ ሓይለይ ሓዲሱ ቅብኣቱ እዩ ኣብ ውሽጠይ ኮይኑ ዘዘምረኒ። ኧረ መንፈሱ፣ መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ። መመሊሱ ቅብኣት፣ ቅብኣት፣ ቅብኣቱ እዩ ኣብ ውሽጠይ ኮይኑ ዘዘምረኒ። ሓይለይ ሓዲሱ፣ ስለዚ ኣይሰጥምን እየ ኣሎ እንዶ ምሳይ። ንቕድሚት እዩ ኩሉ መንገደይ፣ ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣባንዲ ዘሎ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣባንዲ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ፣ ኣሎ ምሳይ፣ ኣሎ ምሳይ። በይነይ ኣይኮንኩን። ኣሎ ምሳይ። ኣይፈርህን እየ። ኣሎ ምሳይ። ከበርትዓኒ። ኣሎ ምሳይ። ከለምልመኒ። ኣሎ ምሳይ። ከቐጽለኒ። ኣሎ ምሳይ። ከፈጽመኒ። ኣሎ ምሳይ። ኩሉ ምስጋናኻ ክነግር እየ በልኩ፣ ከውርዮ ንስራሕካ ኣፈይ ምስ ከፈትኩ፣ ዝገበርካለይ እናተደራረበ ክገልጸ ኣይከኣልኩን ብምስጋና ለምሊመ። ዝገበርካለይ እናተደራረበ ከውርዮ ኣይከኣልኩን ብምስጋና ደምዲመ። ጌርካለይ ኢኻ እሞ ዓቢ ነገር፣ ዓቢ ነገር። ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር። ጌርካለይ ኢኻ፣ ጌርካለይ ኢኻ እሞ ዓቢ ነገር፣ ዓቢ ነገር። ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር። ጌርካለይ ኢኻ። ጌርካለይ፣ ጌርካለይ ኢኻ እሞ ዓቢ ነገር። ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር። ጌርካለይ ኢኻ። ሃሌሉያ። ሃሌሉያ። እቲ ኩሉ ግዜ ምሳና ኮይኑ ዝጓዓዝ የሱስ እልልታ ይብዝሓሉ። ሃሌሉያ። ኣምልኾ ይብዝሓሉ። ሃሌሉያ። ናይቲ በይኑ ዝተሓርደ ገንሸል የሱስ። ሃሌሉያ። እቲ በይኑ ዝረኣየልና። ሃሌሉያ። ሃሌሉያ። ኩነታት ኣፍና ኣይኽደነናን እዩ። ሃሌሉያ። ክንዝምረሉ ኢና፣ ክንባርኾ ኢና፣ ክነገልግሎ ኢና። ሃሌሉያ። ኣይንሰቅልን ኢና መስህንቆና ኣብ ዑበል። ሃሌሉያ። ኣይሰቅልን መስህንቆይ ኣብ ዑበል፣ ኣይወርድን ካብ ዝደየብክዎ ኸረን። ኣምላኽ ዳንኤል ኣሎ ምሳይ፣ ኣየጉድልን ምስጋናይ፣ ኣየጉድልን መስዋዕቲ ምስጋናይ። ብዝርእዮ ዘበለ ኣይፈርህን እየ፣ ብዝሰምዖ ድምፂ ኣይሰግእን እየ። ክግስግስ እየ ኣነ ንቓሉ ሒዘ፣ ቦታ መሰውእየይ ኣይሓድግን። ብዝርእዮ ዘበለ ኣይፈርሕን። ብዝሰምዖ ድምፂ ኣይሰግእን። ክግስግስ እየ ኣነ ንቓሉ ሒዘ፣ ቦታ መሰውእየይ ምስጋናይ ኣየቋርጽን፣ ኣምልኾ ደው ኣየብልን፣ እልልታ ኣየቋርጽን፣ ሽብሸባ ደው ኣየብልን፣ ምስጋናይ ኣየቋርጽን፣ ኣምልኾ ደው ኣየብልን፣ ዝማሬ ኣየቋርጽን፣ እልልታ ደው ኣየብልን። ሻላባካዲያ ሳላማጋላቡ። ሃሌሉያ። ኣይሰቅልን መሰንቆይ ኣብ ዑበል፣ ኣይወርድን ካብ ዝደየብክዎ ኸረን፣ ኣምላኽ ዳንኤል ኣሎ ምሳይ። ኣይጎድልን ምስጋናይ፣ ኣይጎድልን መስዋዕቲ ምስጋናይ። ኣይወርድን፣ ቆይ ኣቡዕበል፣ ኣይወርድን ካብ ዝደየብክዎ ኸረን፣ ኣምላኽ ዳንኤል ኣሎ ምሳይ። ኣይጎድልን ምስጋናይ፣ ኣይጎድልን መስዋዕቲ ምስጋናይ። ብዝሪኦ ዘበለ ኣይፈርሕን፣ ብዝሰምዖ ድምፂ ኣይሰግእን። ክግስግስ ኣነ ንቓሉ ሒዘ ቦታ መሰውእየ ኣይሓድግን። ብዝሪኦ ዘበለ ኣይፈርሕን፣ ብዝሰምዖ ድምፂ ኣይሰግእን። ክግስግስ ኣነ ንቓሉ ሒዘ ቦታ መሰውእየ ኣይሓድግን። ምስጋናይ ኣየቋርጽን፣ እልልታይ ደው ኣየብልን፣ ሽብሸባይ ኣየቋርጽን፣ ኣምልኾይ ደው ኣየብልን፣ ምስጋናይ ኣየቋርጽን፣ እልልታይ ደው ኣየብልን፣ ኣምልኾይ ኣየቋርጽን፣ ዝማሬ ደው ኣየብልን፣ ምስጋናይ ኣየቋርጽን፣ እልልታይ ደው ኣየብልን፣ ኣምልኾይ ኣየቋርጽን፣ ዝማሬ ደው ኣየብልን፣ ምስጋናይ ኣየቋርጽን፣ እልልታይ ደው ኣየብልን፣ ሽብሸባይ ኣየቋርጽን፣ መዝሙረይ ደው ኣየብልን። ብዝሓልፎ ጎደና ምሳይ ኢኻ፣ ኣብ ማእከል ሓዊ መንገዲ ኣሎካ፣ ትግልለኒ ብግልግሌኻ፣ ተሳግረኒ ሓዚልካ ሓንጊድካ። ብዝሓልፎ ጎደና ምሳይ ኢኻ፣ ኣብ ማእከል ሓዊ መንገዲ ኣሎካ፣ ትግልለኒ ብግልግሌኻ፣ ተሳግረኒ ሓዚልካ ሓንጊድካ። ምስጋናይ ኣየቋርጽን፣ እልልታይ ደው ኣየብልን፣ ሽብሸባይ ኣየቋርጽን፣ ኣምልኾይ ደው ኣየብልን፣ ምስጋናይ ኣየቋርጽን፣ እልልታይ ደው ኣየብልን፣ ኣምልኾይ ኣየቋርጽን፣ እልልታይ ደው ኣየብልን። ወእግዚአብሔር፣ ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ግዜ ሰናይ። ወእግዚአብሔር፣ ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ኣብ ድኻመይ ሰናይ ኢኻ፣ ኣብ ብርትዐይ ሰናይ ኢኻ፣ ኣብቲ ጸልማት ሰናይ ኢኻ፣ ኣብቲ ብርሃን ሰናይ ኢኻ፣ ኣብ ድኻመይ ሰናይ ኢኻ፣ ኣብ ብርትዐይ ሰናይ ኢኻ፣ ይጥዓም ይሕሰም ሰናይ ኢኻ፣ ዘይለዋወጥ እዩ ባህሪኻ። ብዓንተቦ ካብ ፈለማ ካብ ብዙሓት ክትመርጸኒ፣ መዓስ ንዓይ ርእስኻ እምበር ኣሚንካ ኢኻ ጸዊዕካኒ። ገለ ሰናይ ከም ዘይብለይ ናፈለጥካ ፈቲኻኒ። ወኣምላኸይ እንታይ ክብል ውሬታኻ በዚሑለይ። ወእግዚአብሔር፣ ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ንገርዎ ሎማዓንቲ። ሃሌሉያ። ወእግዚአብሔር፣ ወእግዚአብሔር ሓሳባትካ ንዓይ ኩሉ ግዜ ሰናይ፣ ኩሉ ኣብ ድኻመይ ሰናይ ኢኻ፣ ኣብ ብርትዐይ ሰናይ ኢኻ፣ ይጥዓም ይሕሰም ሰናይ ኢኻ፣ ዘይለዋወጥ እዩ ኣብ ድኻመይ፣ ኣብ ድኻመይ ሰናይ ኢኻ፣ ኣብ ብርትዐይ ሰናይኻ ኣብቲ ራህዋይ ሰናይኻ ኣብ ጸበባይ ሰናይኻ ኣብቲ ብርሃን ሰናይኻ ኣብቲ ጸልማን ሰናይኻ ብዓንተቦ ካብ ፈለማ ካብ ብዙሓት ክትመርጸኒ መዓስ ንዓይ ንስኻ እምበር ኣሚንካ ኢኻ ፈቲኻኒ። ገለ ሰናይ ከም ዘይብለይ ናፈለጥካ ፈቲኻኒ። ወኣምላኸይ እንታይ ክብል ውሬታኻ በዚሑለይ። ወእግዚኣብሔር፣ ወእግዚኣብሔር ሓሳባትካ ንኣይ ኩሉ ግዜ ሰናይ፣ ኩሉ ግዜ ሰናይ። ወእግዚኣብሔር፣ ወእግዚኣብሔር ሓሳባትካ ንኣይ ኩሉ ኩሉ ግዜ ሰናይ። ኣብ ድኻመይ ሰናይኻ ኣብ ብርትዐይ ሰናይኻ ኣብቲ ጸልማት ሰናይኻ ኣብቲ ንበይነይ ሰናይኻ ኣብቲ ዝኸብድ ሰናይኻ ኣብ ኩሉ ቦታ ሰናይኻ። ነዊሕ ጉዕዞ ኣጀሚርካ ዘይትሓድግ ላንጋ ላንጋ ትርድኣለይ ድኻመይ ሰብ ምዃነይ ደምን ስጋን እቲ ኣባይ ጀመርካዮ ሰናይ ምኽርኻ ኣምላኸይ እፈልጥ እየ ከም ትፍጽም ክሳዕ ምጽኣት ናይ የሱሰይ። ወእግዚኣብሔር ብሓባር በልዎ። ሓሳባትካ ንኣይ ኩሉ ግዜ ሰናይ፣ ኩሉ ግዜ ሰናይ። ወእግዚኣብሔር፣ ወእግዚኣብሔር ሓሳባትካ ንኣይ ኩሉ ኩሉ ግዜ ሰናይ። ኣብ ድኻመይ ሰናይኻ ኣብ ብርትዐይ ሰናይኻ ይጥዓም ይሕሰም ሰናይኻ ዘይለዋወጥ እዩ ባህሪኻ። ኣብ ድኻመይ ሰናይኻ ኣብ ብርትዐይ ሰናይኻ ይጥዓም ይሕሰም ሰናይኻ ዘይለዋወጥ እዩ ባህሪኻ። ንስምካ ክባርኾየ ኣነ ኩሉ ግዜ የሱሰይ እንተ ዘመርኩልካዩ ዝዓርፍ ውሽጠይ። ንስምካ ክባርኾየ ኣነ ኩሉ ግዜ የሱሰይ እንተ ዘመርኩልካዩ ዝዓርፍ ውሽጠይ። ንስምካ ክባርኾየ ኣነ ኩሉ ግዜ የሱሰይ ዝዓርፍ ውሽጠይ። ከምዚ ናትካ ገይሩ ዝሓሊ ኣይረኤኹን ኣነስ ኣይረኤኹን። ከምዚ ናትካ ገይሩ ዘፍቅር ኣይረኤኹን ኣነስ ኣይረኤኹን። ከምዚ ናትካ ገይሩ ዝምሕር ኣይረኤኹን ኣነስ ኣይረኤኹን። ከምዚ ናትካ ገይሩ ዝባርኽ ኣይረኤኹን ኣነስ ኣይረኤኹን። ንስምካ ክባርኾየ ኣነ ኩሉ ግዜ የሱሰይ እንተ ዘመርኩልካዩ። ንስምካ ክባርኾየ ኣነ ኩሉ ግዜ የሱሰይ እንተ ዘመርኩልካዩ ዝዓርፍ ውሽጠይ። ንስምካ ክባርኾየ ኣነ ኩሉ ግዜ የሱሰይ እንተ ዘመርኩልካዩ ዝዓርፍ ውሽጠይ። ንስምካ ክባርኾየ ኣነ ኩሉ ግዜ የሱሰይ እንተዘመርኩልካዩ ዝዓርፍ ውሽጠይ ንስምካ ክባርኾይ ኣነ ኩሉ ግዜ የሱሰይ እንተዘመርኩልካዩ ዝዓርፍ ውሽጠይ ንስምካ ክባርኾይ ኣነ። የሱሰይ እንተዘመርኩልካዩ ዝዓርፍ ውሽጠይ ከምዚ ናትካ ገይሩ ዝሓሊ ኣይረኣኹን ኣነ። ከምዚ ናትካ ገይሩ ዘፍቅር ኣይረኣኹን ኣነስ ኣይረኣኹን። ከምዚ ናትካ ገይሩ ዝሓሊ ኣይረኣኹን ኣነስ ኣይረኣኹን። ከምዚ ናትካ ገይሩ ዘፍቅር ኣይረኣኹን። ክብሪ ምጽሉ ንየሱስ። ሃሌሉያ። ተባረኽ። ሃሌሉያ። ልዕል በል። ተመስገን። ሃሌሉያ። እስኻ ተለኻ ኩሉ ደሓን እዩ። ሃሌሉያ። ኩሉ ቀሊል እዩ። መንፈስካ ኣብ ህልውናኻ ኣብቲ እስኻ ዘለኻዮ። ሃሌሉያ። ኣብኡ ምውዓል፣ ኣብኡ ምሕዳር ክንደይ ሰናይን ጥዑምን ባህ ዘብልን ቦታ እዩ። ሃሌሉያ። ሃሌሉያ። ህልውናኻ እንተሎ ኩሉ ነገረይ ርስዖ። መንፈስካ ምስ ዝመላኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ እንተሎኻ። መድሃኒት እዩ ነዛ ነብሰይ ህልውናኻ። ሃሎ እምበር ምሳይ ኩሉ ግዜ። ክብርኻ ይግዛእ ኣብ ልዕለይ ኣነ ተደብየ። ሃሎ እምበር ምሳይ ኩሉ ግዜ። ክብርኻ ይግዛእ ኣብ ልዕለይ ኣነ ተደብየ። ሃሎ፣ ሃሎ እምበር ምሳይ ኩሉ ግዜ። ክብርኻ ይግዛእ ኣብ ልዕለይ ኣነ ተደብየ። ናይ ሓጎስ ጽጋብ እዩ ምቕራብ ቅድሜኻ፣ ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ፣ እናሰገድኩ ንዓኻ እናምለኽኩኻ። ህይወት፣ ህይወት ጥዑም እዩ ትሕቲ ጽላልካ፣ እናሰገድኩ ንዓኻ እናምለኽኩኻ። ከም ዝበልዎ ሕጂ ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ጽውዕ ውዒለዮ፣ ጽውዕ እንተሓደርኩ፣ ዘይመግቦ ስም የሱስ። ኧረ ጽውዕ፣ ጽውዕ ውዒለዮ፣ ጽውዕ እንተሓደርኩ፣ ዘይመግቦ ስም የሱስ። ዘይመኖስ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ኣረ ካብ ኣፈይ፣ ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ጽውዕ ውዒለዮ፣ ጽውዕ እንተሓደርኩ፣ ዘይጸግቦ ስም የሱስ፣ ዘይመንዎ ስም። ጽውዕ ውዒለዮ፣ ጽውዕ እንተሓደርኩ፣ ዘይመንዎ ስም የሱስ። ሃሌሉያ። ክብሪ ምጽሉ ንእግዚኣብሔር። ሃሌሉያ። የሱስ። ሃሌሉያ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጠልቄ መሄድ እፈልጋለሁ፣ የኔ እርጋታ ያንተ ፍቅር ነው። ላይ መሄድ ይቅርብኝ። ሻካታራ ባባባባባ ሳካታላ ላባጋቱ ጂዳ ባንዳ። ኤራ ባባባባባ ሳካታላ ባጋቱ ጂዳ ባንዳ። ራባባባባ ሳካታላ ባሃታ ጂዳ ባንዳ። ኤላ ባባባባባ ሳካቶላ ባጋቶ ጂዳ ባንዳ። ኤካቶ ሳካታላ ባንዳ። እስኪ በጸናሕና ኣምልኾ ደስ ዝበሎ እንተልዩ፣ ሃሌሉያ። እስኪ ዕልልታ ጣቕዒት፣ ዕልልታ ንእግዚኣብሔር። ጣቕዒት ዕልልታ ንእግዚኣብሔር። ኢየሱስ ጌታ ነው። ሎማዓንቲ ሓድሽ ነገር ኣሎ በልዎ ነጥቕም ዘሎ። ካብ ክብሪ ናብ ክብሪ ክትወጽእ ኢኻ በልዎ። ካብ ሓይሊ ናብ ሓይሊ ክትወጽእ ኢኻ። ኣይክትተሓዝን ኢኻ በልዎ። ብኽብሪ ክትልቀቕ ኢኻ በልዎ። ብሓድሽ ሓይሊ ክትልቀቕ ኢኻ በልዎ። እስኪ ንሓደ ደቂቕ ጸልይ። ሃሌሉያ። ኦ ሻፓባባባባባባባ ራባንታ ሳካታላ ባኣቶ ጂላ ባንዳ። መንፈስ ቅዱስ፣ መንፈስ ቅዱስ። ሎሚ ናይ ሓዊ ኣገልግሎት ኣሎ። ሃሌሉያ። ሎሚ ካብ ሓዊ ናይ እግዚኣብሔር፣ ሃሌሉያ፣ ብምልኣት ክትኣቱ ኢኻ። ብሓይሊ ክትግስግስ ኢኻ። ብኽብሪ ክትግስግስ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎማዓንቲ በልዎ፣ ናብ ሓድሽ መድረኽ በልዎ፣ ብሓድሽ ሓዊ በልዎ፣ ብሓድሽ ክብሪ በልዎ፣ ክትኣቱ ኢኻ በልዎ፣ ክትልቀቕ ኢኻ በልዎ፣ ክትቅጽል ኢኻ በልዎ። ራካቶ ሲካታላ ባንዳ፣ ኤላ ፓንታ ሲካታላ ባንዳ፣ ራባባባባባባባባ። ጸሊና ሓደ ደቂቕ፣ ሃሌሉያ። ሳባባባባባባ፣ ራከቶ ሳካታላ ባንዳ። ሰማያትና ኩሉ ክብሪ ይመልእ እዩ ዘሎ። ደበና ክብሪ እዩ ዘሎ። ሃሌሉያ። ደበና ክብሪ እዩ ዘሎ። ሃሌሉያ። ሎማዓንቲ፣ ሃሌሉያ፣ ኣብ ነፍሲ ወከፍኩም ክብሪ ክልቀቕ እዩ። እሳት ናይ እግዚኣብሔር ክልቀቕ እዩ። ሓይሊ ክልቀቕ እዩ። ክብሪ ክልቀቕ እዩ። ክብሪ ክልቀቕ እዩ። ምኽፋት ክኸውን እዩ። ምኽፋት ክኸውን እዩ። ራፓካታካታካታ ኤላ ፓንታ ሲካታላ ፓንዳ። ጸሊና ሓደ ደቂቕ። ራካቶ ሳካታላ ፓንዳ። ኤ ፓፓፓፓፓፓፓፓ። ራፓፓፓፓፓፓፓ። ኦ ሻካታላ ፓንዳ። ሪካቶ ሳካታ። ኤላ ካቶ ሲካታ። ራኩና ማሃታ ዚና ማሃታ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሪካቶ ዚ ማሃታ። ሃሌሉያ፣ ሃሌሉያ። እግዚኣብሔር ይባረክ። እስኪ ንጎይታ ክብሪ ምጽኡ። ሃሌሉያ። ክብሪ ምጽኡ ንጎይታ። ብፍቕሪ ኣምላኽ ከፍ ክንብል ኢና። ጎይታ ይባረክ። ጎይታ ሰናይ እዩ። ዘመርቲ ዳንኤል፣ ዘማሪት ራህዋ፣ ብጣዕሚ ደስ ዝብል ኣገልግሎት። መመሊስኩም ጨምሩ። ጸጋኹም መመሊሱ ይገለጽ። እስኪ ይገለጽ በልዎ። ይገለጽ በልዎ። ይወስኽ በልዎ። እስኪ ካብ ክብሪ ናብ ክብሪ ይውጽኡ በሉ እስኪ። ፍልይ ዝበለ ወንደርፉል ጸጋ ናይ ዝማሬ ኣገልጊልኩም። ጎይታ ይባርኩም። ካብዚ ንላዕሊ ብዙሕ ክትግለጹ ኢኹም። ኣምላኽ ምሳኹም እዩ። ጎይታ ይባረኽ። ሎማዓንቲ ሒዝናዮ ዘለና ካብ መጀመርታ ወርሒ ናይዚ ኣቲናዮ ዘለና ዝሓዝናዮ መምርሒ ዝብል ኣተሓሕዛ ምውሳኽ ዝብል ሓሳብ፣ ኣብቲ ኣተሓሕዛ ምውሳኽ ዝብል ከኣ መምርሒ ክንክተል። ስለዚ ኣብቲ ናይ ኣተሓሕዛና መምርሒታት ሓደ ካብቲ ዝጠቐስናዮም ነጥብታት መንፈስ ሓዊ፣ መንፈስ ብርሃን፣ ኣምን ናይ ብርሃን መምርሒ፣ ናይ እምነት መምርሒ፣ ናይ ፍቕሪ መምርሒ ዝብል ስትራተጂ ጸላእኻ ከመይ ገይሩ ነቲ መምርሒኻ ሰይሩ ናብ ዘይደለኻዮ የእትወካ ወይ ናብ ዘይደለኻዮ ጎደና ይመርሓካ። ናቱ ስትራተጂ ኣለዎ። ኣምላኽ ናቱ ስትራተጂ መምርሒ ኣለዎ። ጸላኢ ኸኣ ናቱ መምርሒ ኣለዎ። ምክንያቱ እቲ መምርሒ ተጠቂሙ እዩ እንታይ ዝገብር? ዝጋፈጠካ ማለት እዩ። ይጋፈጥ፣ ይቃወም ማለት እዩ። ሎማዓንቲ ግን ሓድሽ ንዕኡ ተኸቲሉ ዝቕጽል መምርሒ ኣብታ ሓዊ ትብል ጥራይ ክነተኩር ኢና። ኣብታ ሓዊ ትብል ከኣ ጾር ሓዊ ክንርኢ ኢና ማለት እዩ። ነቲ ጥቓኹም ዘለዎ ሓዊ ክመጽእ ከሎ በልዎ፣ ናቱ ጾር፣ ናቱ ኣገልግሎት ኣሎ በልዎ። ጾር ሓዊ በልዎ። ስለዚ ሓዊ እንተ ዘይሃልዩ ኢልና ዝሓለፈ ኣብ ህይወትን ኣብ ዕላማን ክትቅጽል ኣይትኽእልን እያ። ህይወትካ ከምቲ ቅድም ትፈልጣ ክትከውን እያ ማለት እዩ። ሓዊ እንተልዩ ግን ኩሉ ግዜ ናብቲ ዝተባህለልካ ክትወጽእ ኢኻ። ሓዊ ኣምላኽ ተዘይብሉ ዝኾነ ይኹን ኣብ ህይወትን ኣብ ስራሕን ኣብ ዕላማኻን ናይ ምውሳኽ ብቕዓትካ እንታይ እንዳኾነ እዩ ዝመጽእ? እንዳነከየ እዩ ዝመጽእ ማለት እዩ። ስለዚ ብናይ ሓዊ መምርሒ፣ ብናይ ሓዊ ኣመለኻኽታ ኩሉ ግዜ ኣብ ህይወትኩም መሰረታዊ ሓቂ ስለ ዝኾነ ኣብዚ ወርሒ እዚ እቲ መሰረት ናይ ጉዕዞና ንፍትሸሉ ወርሒ እንዳወሰኽና እንውስኸሉ እቶም ኣገደስቲ ምስቲ መለኮታዊ ዓለም ተተሓሒዝካን ተሓባቢርካን ክትከይድ ዝገብሩኻ ወሰንቲ ነጥብታት እንታይ ክትገብሮም ኣለካ? ቀጻሊ ክትክልሶም፣ ብኦም ድማ ርእስኻ ስራሕካን ክትፍትሽ ኣለካ። ክርስትና ብሃንሰሰ ልባም ኣይከየድን እዩ። ሓንሳብ ክሞቐካ፣ ሓንሳብ ክዝሕለካ ኣይኮነን። መምርሒ ኣለዎ። እቲ መምርሒ እንታይ ክትገብር ኣለካ? ክትፍትሾ ኣለካ። ስለምንታይ ትዝሕል? ስለምንታይ ትድይብ? ስለምንታይ ንቕድሚት ዘይትኸይድ? ስለምንታይ እዩ ጠጠው ዝብል እንተፈቲሽካዮ፣ መለኮታዊ መምርሒታት ስለ ዘለዉ፣ ካብኦም እንተወጺኻ፣ ናይ እግዚኣብሔር ደገፍ እንታይ ክኸውን እዩ ማለት እዩ? ጠጠው ክብል እዩ። ንስኻ ስለ ዝወጽኻ ንሱ ጠጠው ኣይብልን እዩ። ንስኻ ስለ ዝወጽኻ ግን ጠጠው ዝበልካ ይመስለካ ማለት እዩ። ምክንያቱ እግዚኣብሔር ኩሉ ግዜ ኣብ ቦትኡ እዩ። ንሕና ኢና ካብ ቦታና ንወፅእ፣ ኣብ ኣእምሮና፣ ኣብ ሓሳብና፣ ኣብ ዕላማታት፣ ኣብ መደባት፣ ናይ ርእስኻ ኣምቢሽን፣ ናይ ርእስኻ ድሌታት ምምጥጣር ስለ ትሕዝ፣ እዚ ስጋ ብውህደት ዘምፅእ ምስቲ ናይ እግዚኣብሔር መለኮታዊ ዓለም ኩሉ ግዜ መምርሒ ክትሕዝ ቀፅሪ ክህልወካ ኣለዎ ማለት እዩ። ክርስትያን ቀፅሪ እንተዘይብሉ እንታይ እዩ ዝኸውን? ምስ መለኮት ሓቢሩ ክሰርሕ ኣይክእልን እዩ። እቶም ዘለኹም በልዎ፣ ቀፅሪ እንተዘይብልካ በልዎ፣ ምስ መለኮት ሓቢርካ ክትሰርሕ ኣይትኽእልን ኢኻ። መለኮታዊ ዓለም በልዎ፣ ናቱ ሲስተም ስለ ዘለዎ፣ ናቱ ኣተሓሕዛ ስለ ዘለዎ፣ ምስኡ ክትሰርሕ ተኾይንካ በልዎ፣ መምርሒ ናይ መለኮት፣ መምርሒ ናይ መንፈስ ኣምላኽ፣ ናይቲ ናይ እግዚኣብሔር ዓለም ብትኽክል በልዎ፣ ምሳኻ ኣወሃሂድካ ክትሕዞ ኣለካ። ምሳኻ ውህደት ክገብር ኣብ ቀጻሊ ዕቤት ክትመላለስ ኣለካ በልዎ። ስለዚ ቀሊል እዩ ማለት እዩ። ምስ ዓለምን ምስ ኣብ ዓለም ዘሎ ነገራትን ተሓባቢርካ ክትከይድ ካብኡ ኢኻ መጺኻ፣ ኣይከብደካን እዩ። ካብ ዓለም መጺኻስ ናይ ዓለም ምሕባር ኣይከብደካን እዩ። ስለዚ ካብቲ ዝተወለድካላ ዓለም፣ ካብቲ ሓድሽ ዓለም ናይ ክርስቶስ ግን፣ ኣብቲ ናይ ክርስቶስ ዓለም ዘሎ መምርሒ፣ ኣብቲ ናይ መለኮት ዓለም ዘሎ መምርሒ ሒዝካ፣ ከምቲ ኣብ ሰማይ ኣብ ምድሪ ናይ ምስጓም ብቕዓት ግን ኣብ ቀጻሊ ሕብረትን ምትሕብባርን ናይ እግዚኣብሔር ዓለም ናትካ ተራ እዩ ማለት እዩ። ስለዚ ኣብቲ ዓለም ዘሎ ባህርያዊ ልምምድ ኩሉ ዓይነት ግን ካብኡ ስለ ዝወፃና ንዓና ሓድሽ ኣይኮነን። ምክንያቱ ተለማመድናይ ዓለም እዩ። ዘይተለማመድናይ ዓለም ግን ናይ እግዚኣብሔር ዓለም እዩ፣ ናይ ክርስቶስ ዓለም እዩ። ንዕኡ ኣብዚ ምድሪ እዚ ልክዕ ከምቲ ኣብ ሰማይ እንታይ ክኸውን እዩ እቲ መምርሒ ዘድልየና? ልክዕ ከምቲ ኣብ ሰማይ ኣብ ምድሪ ክግለጽ ማለት እዩ። ስለዚ እዚ ሰማያዊ ክኸውን ምድሪ ማለት እዩ። ምድሪ እንታይ ክኸውን? ሰማያዊ ክኸውን፣ መለኮታዊ ክኸውን። እዚ ምእንቲ ክኸውን እዩ ናይ ሰማይ መለኮታዊ መምርሒ እንታይ ዝኸውን ዘድልየካ። ንርእስኻስ ከም ናይ ርእስኻ ዘይኮነስ ከም ናይ ኣምላኽ መለኮታዊ መምርሒ ተቐቢልካ ዶ? ከም ናይ ክርስቶስ ዓለም ተቐቢልካ ዶ? ብኡ ዲኻ ትሕዛ? ብኡ ዲኻ ትፍትሻ? ብኡ ዲኻ ትቕልሳ? ወላስ ብዘዕበየካን ዓለም ብዝሃበካን ኢኻ ትሕዛ? እዚ ነጺሩ እንታይ ክኸውን ኣለዎ? ኣብ ህይወትናን ኣብ ስራሕናን ከመይ ገይሩ ተግባራዊ ክኸውን ቀጻሊ ኣብዚ ኢና ንዓቢ ማለት እዩ። ንሰብ ከይተረፈ፣ ንነገራት ከይተረፈ ከምቲ መለኮት ዝሕዞም ክንሕዞም ኢና ንጽዋዕ ዘለና። ነገራት ከይተረፉስ ምግላጽ ደቂ ኣምላኽ ይጽበሉ ማለት ብትኽክል ብመለኮት ክትሓዙ ማለት እዩ። ንስኻ እውን ንሰብ ብመለኮት ክትሕዞ፣ ንስራሕ ብመለኮታዊ ዓለም ክትሕዞ፣ ንከባቢ ብመለኮታዊ ዓለም ክትሕዞ፣ ንኣገልግሎትካ ብመለኮታዊ ዓለም ክትሕዞ፣ ንዝተዋህበካ ኩሉ ዓይነት ጻውዒት ብመለኮታዊ ኣተሓሕዛ ክትሕዞ፣ ስጋኻ፣ ነብስኻ ኩሉ ንመለኮታዊ ዓለም ብቑዕ ኮይኑ ክትሓዝ እዩ ተደልዩ ዘሎ ማለት። እዚ እንድሕር ዘይኮይኑ፣ ንስጋኻ፣ ንሓሳብካ፣ ንድሌትካ፣ ንመደባትካ፣ ንኹሉ ከም ድሌትካ ትሕዞ እንድሕር ኮንካ፣ እንታይ እዩ ዝኸውን ማለት እዩ? ምስ መለኮት ተሓባቢርካ ክትሰርሕ ድልው የለኻን፣ ኣብ ዓለም ኢኻ ትነብር ዘለኻ ማለት እዩ። ውሉድ ኣምላኽ ኣይኮንኩን ዝብል ዘሎ። ኣብ ዓለም ግን ትነብር ኣለኻ፣ ምስ ዓለም ከዓ ትሰርሕ ኣለኻ። ብክርስቶስ ክትነብርን ምስ ክርስቶስ ክትሰርሕን ግን መምርሒኡ ክትክተል ኣለካ። እዚ እንድሕር ዘይኮይኑ፣ ምስ ክርስቶስ ክትነብር ኣብዚ ማለት እዩ። ኣብዚ ምድሪ እዚ ኣብ ክርስቶስ ዝገለጾ ህይወት፣ ስራሕ፣ ኣገልግሎት፣ ሰማይ ዝግለጸሉ ሱፐር ናቹራል፣ ልዕለ ባህርያዊ ናብራ ክትነብር ማለት እዩ። ሰብ ናቹራል እዩ ዝነብር ዘሎ። ናቹራል እዩ ዝነብር፣ ምኽንያቱ በቲ ናይ ተፈጥሮ ሕጊ ከዓ ይመላለስ። ተደልዩ ዘሎ ወዲ ኣምላኽ ምስ ተቐበልካ ግን እንታይ እዩ? ሱፐር ናቹራል ኣነባብራ፣ ልዕለ ባህርያዊ፣ ልዕሊ ትርእይዎ ዘለኹም ኣብ ፍጥረት ናይ ሰማይ ኣነባብራ ክትነብር ማለት ሱፐር ናቹራል ማለት እዩ። እዚ ዝረአ ዘየለ ዘይኮነስ ካብቲ ዘይረአ ዓለም ዝንበር ኣነባብራ። ሉቃስ 10:27 እንታይ ይብል? መሰረታዊ መምርሒ ክትሕዞ ተኾይንካ መበገሲ ነጥብታት ናይ ቃል ኣምላኽ ወሳኒ እዮም። ሉቃስ 10:27። ንሱ ኸኣ ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ ኢሉ መለሰሉ። ኣብዚኣ እንታይ እየ ፕሪንስፕል እየ ክወስድ ደልየ? እንታይ እዩ ዝብል ዘሎ? ንኣምላኽን ንመንግስቱን ማለት፣ መንግስቱ ካብ ኣምላኽ ኣይፍለይን እዩ። ብምሉእ ልብኻ፣ ብምሉእ ነፍስኻ፣ ብምሉእ ሓይልኻን ብኹሉ ሓሳብካን እዩ ዝብል ዘሎ። ብትርፊ ግዜኻ ትሕዞ እንተሊኻ ንኣምላኽን ንመንግስቱን ኣይሓዝካዮን ዘለኻ። ኣተሓሕዛ ምውሳኽ ዝብል ኢና ንመሃር ዘለና። ክትሕዞ እንድሕር ኮይንካ ብምሉእ ልብኻ፣ ብምሉእ ሓሳብካ፣ ብምሉእ ሓይልኻ እዩ ዝብል ዘሎ። ስለዚ መምርሒ ኣተሓሕዛኻ ክትፍትሽ ኣለካ። ብምሉእ ልብኻ ድዩ ወይስ ብዝጥዕመካ እዩ? ብምሉእ ልብኻ ትህበሉ ዲኻ? ሓይልኻ ትህበሉ ማለት ከኣ ኩልንትናኻ ማለት እዩ። ተረፍ ዝበሃል የለን። ገንዘብ ተልዩካ ገንዘብካ፣ ስራሕካ ተልዩ ስራሕካ፣ ነገርካ ተልዩ ኩሉ ነገርካ ማለት እዩ። ብዘይተረፍ ንኣምላኽ እንታይ ይኹን እዩ ዝብል ዘሎ? ርእስኻ ኣረክብ። እዚ እንተዘይኮይኑ እንታይ የለኻን ማለት እዩ? ኣብቲ ብልቢ ነቲ ጉዳይ ኣይሓዝካዮን። ብምሉእ ሓይልኻ ኣይሓዝካዮን። ብምሉእ ሓሳብካ ኣይሓዝካዮን። ስለዚ መለኮት እንታይ ክገብረካ እዩ ማለት እዩ? እንደገና ናቱ ፕሪንስፕል ክትክተል ብዝተፈላለየ መስርሕ ከሕልፈካ እዩ ማለት እዩ። That's why ሕጂ እቲ ጾር ሓዊ ቀንዲ ዕላምኡ እንታይ እዩ ማለት እዩ? ነቲ መለኮታዊ ዓለም ንዕኡ ብቑዕ ኮይንካ ብህይወት ብስራሕ ምእንቲ ክትርከብ ቀንዲ ኣገልግሎት ወይ ጾር ናይ ሓዊ ንሱ እዩ ማለት። ምክንያቱ ሰባት ነቲ መለኮታዊ ዓለም ክጋጣጠሙ ምስኡ ክምእዘኑ ስለ ዘይክእሉ ኣብ ነፍሶም ማለት እዩ ምስቲ ኣብ መንፈስ ኣብ የማን ኣምላኽ እተቐመጠ ንስኻ ዘይኮነስ ኣብዚ ንኽትግለጽ ነፍስኻ እዩ ዝኣቢ ማለት እዩ። ስለዚ ነፍስኻ ብትኽክል ሕብረት ምጽእ፣ እቲ ናይ ክርስቶስ ዓለም ዘሎ ንስኻ ኸዓ ክትመጽእ። ኣብቲ ናይ ክርስቶስ ዓለም ዘሎ ንስኻ ብምልኣታ ክትከውን ክትግለጽ። ዳዊት ወዲ እሴይ እዩ። ምስ ተገለጸ ግን ዝኸም ልበይ ተባሂሉ። ንኣምላኽ ዝኸም ልበይ ክብሎ ዘለዎ መስርሕ ግን እንታይ ማለት እዩ? ክሓልፍ ግድን ነይሩ። ምክንያቱ ምስ ኣምላኽ እዩ ክሰርሕ። ኣምላኽ ዝኣክል መስኪሩ ኣሎ። ዳዊት ዝኸም ልበይ ክብሎ ከሎ ምስቲ ሱፐርናቹራል ዓለም፣ ምስቲ ናይ እግዚኣብሔር ዓለም እንታይ ኮይኑ? መጎስ ረኺቡ። ክውለድ ከሎ ግን ካብ ወዲ እሴይ እዩ። ከም ኩሉ ሰብ ጓሳ እዩ ነይሩ። እቲ ኩሉ መስርሕ ብምሕላፍ ግን እንታይ ኮይኑ? ከም ወዲ ኣምላኽ ትኽክል እግዚኣብሔር እንታይ ኢልዎ? ዝኸም ልበይ ኢልዎ። ምኽንያቱ ምስ ሰማይ ክሰርሕ በቒዑ ማለት እዩ። ጎይታ ይባረኽ። ስለዚ ኣብዚ ዕላማ እዚ ኣዚና ልብናን ሓሳብናን ሓይልናን ኩሉ ስብስብ ኣቢልካ ናብቲ ናይ ክርስቶስ ዓለም ትኹረት ተዘይሂብካዮ፣ ብብዙሕ መንገዲ እንታይ ዝኸውን ማለት እዩ? እቲ ክትረኽቦ ዝግብኣካ ካብቲ ልዕለ ባህርያዊ ዓለም ደገፍ፣ መለኮታዊ ጻውዒትካ፣ ዕቤትካ፣ ኩሉ ኣብዚ ምድሪ እዚ ብሰማያዊ ስፍሓትን ብዝሕን ክውስኽ ኣይክእልን እዩ። ምክንያቱ ኣይሓዝካዮን። ኣባል ኣይኮንካን፣ ናይ ማሕበር ኣይተወለድካን ገለ ዘይኮነስ ኣይሓዝካዮን። ብምሉእ ልብኻ፣ ብምሉእ ሓይልኻ፣ ብምሉእ ነብስኻ፣ ብኹልንትናኻ ኣይሃብካዮን። ብከፊል ከምዚ ቅድም ኣብ ርሑቕ ከለና ተሳሊምካ ጥራይ ምኻድ እንድሕር ኮይኑ፣ ምሉእ መምርሒ ናይ ኣምላኽ እውን ክትወሃብ ግዴታ የብልካን። ምኽንያቱ ንዕኡ ክቕበል ዝኽእል ብቕዓት ኣየምጽኻን። ነጣቕም ዘለኹም በልዎ፣ መምርሒ ክትቅበል ናይ ሰማይ በልዎ፣ ብቕዓት ክትህልወካ ግድን እዩ በልዎ። ስለዚ ጾር ናይ ሓዊ እንታይ እዩ ወይ ኣገዳስነት ሓዊ እንታይ እንተኢልና፣ መለኮታዊ ብቕዓት ከተምጽእ እዩ። መለኮታዊ ምእዛነ ከተምጽእ፣ ሰራሕተኛ ናይ እግዚኣብሔር ክትከውን፣ ናይ መንግስቲ ኣምላኽ ክትከውን፣ ካብ መደባትካ፣ ዕላማታትካ፣ ኩሉ ጥሙሕ ናትካ፣ ምምጥጣር ውሽጣዊ ድሌታትካ፣ ኩሉ ነገር ወጺኡ ኣምላኽ ዝገጥሞ መደባት እንታይ ይኸውን? ክዳለው። መደባትካ ገዲፍካ መደባት ኣምላኽ እንታይ ክኸውን? ክገጥም ኣባኻ። እዚ ኩሉ ምፍልላይ ክኸውን እንድሕር ኮይኑ፣ ብግዴታ ዘይኮነ፣ እግዚኣብሔር ኣብ ዝሓተትካሉ ሓዊ መጺኡ እንታይ ክገብረካ እዩ? ክሕግዘካ እዩ። ስለዚ ናይ እግዚኣብሔር ዓለም ናይ ሕጂ ዓለም እዩ። ብዙሕ ሰብ ግን ናይ ሕጂ ዓለም ንኸይከውን ዝኽልክሎ ብዙሕ እዩ። ከም በሎ ንጣም ዘሎ ናይ እግዚኣብሔር ዓለም ናይ ሕጂ ዓለም እዩ በሎ፣ ናይ ጽባሕ ኣይኮነን በሎ። ናይ እግዚኣብሔር ዓለም ናይ ሕጂ ዓለም እዩ በሎ። ንዓመታ ንጽባሕ ኣብቲ ምስ በጻሕኩ ጉዳይ ምስ ኣስለጡ ገለ ምስ ገበርኩ ኢልካ ምስ ኣምላኽ ቆጸራ ኣይግበርን እዩ። ናይ እግዚኣብሔር ዓለም እንታይ? ናይ ሕጂ ዓለም። በለ ኮነ፣ በለ ኮነ እዩ። ንኣብነት ሱፐርናቹራል ዓለም ተተኸፊቱ፣ ናይ እግዚኣብሔር ዓለም ተተኸፊቱ፣ ጽባሕ ክትፍወስ ኢኻ ይብለካን እዩ። ቀጥታ እዩ። ምኽንያቱ ካብ ግዜ ወጻኢ ዝሰርሕ ናይ እግዚኣብሔር ዓለም እንታይ? ካብ ግዜ ወጻኢ ይሰርሕ። ሕክምና ናይ ዓለም ከዓ ምስ ግዜ ይሰርሕ። ዘለናዮ ክሮኖስ ይበሃል። ናይ ክሮኖስ ዓለም እዩ እዚ። 24 ሰዓት ዝቆጽር ዓለም ማለት እዩ። ካይሮስ ዝብል ግን መለኮታዊ ዓለም እዩ። ናይ ሕጂ ዓለም እዩ። በቃ ሕጂ ናው እዩ፣ ናው። ስለዚ ሕጂ ኢኻ ክትውስን ዘለካ፣ ሕጂ ኢኻ ልብኻ ክትህብ ዘለካ፣ ሕጂ ኢኻ ንኣምላኽ ክትእዘዞ ዘለካ፣ ሕጂ ኢኻ ክትምራሓሉ ዘለካ፣ ሕጂ ኢኻ ክትጎይ ዘለካ። ናይ እግዚኣብሔር ዓለም ጽባሕ ዝበሃል የለን። ስለዚ ነዚ ዓይነት ናይዚ ናይ ሕጂ ዓለም ምስኡ ክትሰርሕ ተኮይንካ፣ ምስዚ ናይዚ ናይ ሕጂ ዓለም ክትሰርሕ እሞ ተጸበየኒ ክትብል፣ ናይ ሕጂ ዓለም እዩ። እግዚኣብሔር ዓለሙ ናይ ምንታይ? ናይ ሕጂ እዩ። ዛትስ ዋይ ሰባት ናይ ሕጂ ዓለም ስለ ዘይተረድኦም፣ ልክዕ 10 ዓመት፣ 20 ዓመት ምስ ከደ፣ 30 ዓመት ምስ ከደ፣ ድሕሪት ተተመልሱ፣ ካብ ጽባሕ ናብ ጽባሕ፣ ካብ ጽባሕ ናብ ጽባሕ እንዳሓለፈ ጸልማት 30 ዓመት ከም ሰለስተ መዓልቲ ይጠፍኣ። ምኽንያቱ ናይ ሕጂ ስራሕ ካብ ሰማይ ስለ ዘይእዘዙ። መምርሒ ኣምላኽ ንሎማዓንቲ እምበር ንጽባሕ ኣይብለካን እዩ። ምስ እግዚኣብሔር ዝጸምድ ሰብ እንታይ እዩ? ናይ ሕጂ ውሳነ ዝውስን እዩ። ናይ ሕጂ መምርሒታት ዝቕበል እዩ ማለት እዩ። ስለዚ ነዚ ንኽትቅበል ግን፣ ንኸይትቕበል ዝኽልክለካ ግን ስለምንታይ ዝብለኩም እዩ። ስለዚ ጾር ሓዊ ናይ ሕጂ ንኽትከውን እዩ እንታይ ዝገብረካ ዘሎ? ፍልጽልጽ ዘብለካ፣ ሓዊ ዘድልየካ ናይ ሕጂ ክትከውን፣ ናይ ሕጂ ዝኾነ ሲስተም ክትቅበል፣ ናይ ጎይታ ዝኾነ ሲስተም ክትቅበል፣ መለኮታዊ ዓለም ክትቅበል። ምኽንያቱ ባህርያትካ ኩሉ ግዜ ኣታላሊ እዩ። ሓሳባትካ ዘሎ ዕርድታት ኩሉ ኣታላሊ እዩ። እዚኣ ምስ በጻሕኩ፣ እዚኣ ምስ በጻሕኩ፣ እዚኣ ምስ በጻሕኩ፣ ኣብ ወላ ሓደ ኣይትበጽሕን ኢኻ። ወላ ኣሜሪካ ኺድ፣ ወላ ካናዳ፣ ወላ ሓደ ኣይትበጽሕን ኢኻ። ምድራዊ ነገር ኢኻ ትጓዓዝ ዘለኻ፣ ምድሪ ኸዓ ምድሪ እያ። ዓለምካ ዓለም እያ። ትጓዓዝ ዘለኻ ከይመስለካ። ነቲ ብዓይኒ መለኮት ከርእየኩም ስለ ደለኹ እየ። ተስፋ ቆሪጽኩም ከዓ ገሊኹም ኣብ ዘለኹም ርኽሙሽ ከይትብሉ። ከምኡ ይኮንኩን ዝብል ዘለኹ። ብዓይኒ መለኮት ክትሪኦ ከለኻ ግን ትወጽእ ኣይኮንካን ዘለኻ። ምድሪ ሲ ካብ ጫፍ ናብ ጫፍ ንሳ እያ። ኣብቲ ርኽሰት ኣሎ፣ ኣብቲ ጽላለ ኣሎ፣ ኣብቲ ዕብዳን ኣሎ፣ ኣብቲ ንኣምላኽ ዘየኽብር ኣሎ፣ ኩሉ ማለት እዩ። ስለዚ ንኣምላኽ ብሕጂ ብመለኮታዊ ዓለሙ እንድሕር ሒዝካዮ ግን ኣብ ዘለኻ ሃሊኻ ካብቲ ልዕለ ባህርያዊ ዝኾነ ኣነባብራ ክትነብር ኢኻ። ሰማያዊ ናብራ ክትነብር ኢኻ። እግዚኣብሔር ዓዲ ምስ መረጽካያ እየ ከገልግለካ ኣይብለካን እዩ። እግዚኣብሔር ሕጂ እዩ ዘገልግለካ። እግዚኣብሔር ሕጂ እዩ ዝባርኸካ። ምስቲ ጂኦግራፊ ናይዚ ዓለም ምትሓዝ የብሉን፣ ምሳኻ እዩ። ናባኹም ከምጻኩም ስለ ደለኹ እዩ። ምሳኻ እዩ ጉዳዩ። ኣባኻ ዘሎ ዓለም ተዘይፈሪሱ ከምኡ ክገብረካ እዩ። ኣባኻ ዘሎ መደብ ተዘይፈሪሱ ከምኡ ክገብረካ እዩ። ኣባኻ ዘሎ ህንጡይነት ከምኡ ክገብረካ እዩ። ስለዚ ብደገ ዘሎ ይኮነ፣ ኣባኻ ዘሎ እዩ። እዚ እዩ ጾር ናይ ሓዊ። ነዚ ከፍርስ እዩ ዝመጽእ ሓዊ። ኣብ ደገ ዘሎ እንታይ ኢሉ ከፍርሶ? ደገ ደኣ ንስኻ እንዲኻ ነቲ ፍጥረት ከተተዓርቑ። ንስኻ ኢኻ እታ ክትከውን ዘለካ። ዝፍረስ ከተፍርስ ዘለካ። ዝቑረጽ ክቑረጽ ዘለዎ። ንኣምላኽ ዛስዋይ ሕጂ ዝእዘዞ እምበር፣ ጽንሓኒ ጉዳይ ሳሊጠ ክመጽእ እሞ ሽዑ ዝብል ኣይኮነን እግዚኣብሔር። እግዚኣብሔር ሕጂ ተኣዘዝ። ሎማዓንቲ ተባሃብካያ፣ ሎማዓንቲ እንታይ ግበራ? ፈጽማ። ጽባሕ ከኣ ሽዑ ሕጂ እያ፣ ጽባሕ ከኣ ሕጂ እያ። ክትመጽእ እያ፣ ሽዑ ከኣ ስራሕ ክትሰርሕ ኢኻ። እዚ ምቅብባል ክኸውን፣ እዚ ዓይነት ናይ ሕጂ ዓይነት ኣገልግሎት፣ ናይ ሕጂ ዓይነት ጉያ ክህልወካ ተኾይኑ፣ ንስኻ ኣብ ሕጂ ክትነብር ኣለካ። You must live now. ሕጂ ራይት ናው ክትነብር ኣለካ። ሕጂ ክትምልስ ክትክእል ኣለካ። ብኸምኡ ብዙሕ ዕድላት እንታይ ዝኸውን? ዝጠፍእ። ድሕሪ ሕጂ ዘይትምልስ ኮይንካ፣ ድሮ ሓዊ የድልየካ ኣሎ ማለት እዩ። ናይ እግዚኣብሔር ግዝኣት ናይ ሕጂ ግዝኣት እዩ። ነጣም ዘለኹም በልዎ፣ ናይ እግዚኣብሔር ግዝኣት ናይ ሕጂ ግዝኣት እዩ በልዎ። ኣብ ምምኽናይ መሬት ክዓርበካ ዓመታት ክሓልፍ ኣይተፍቅድ። ናይ እግዚኣብሔር ግዝኣት ናይ ሕጂ ግዝኣት እዩ። ሕጂ መልስ፣ ሕጂ ወስን። እግዚኣብሔር ዝሃበካ ድምፅኻ ሕጂ ተለኣኽ። ሎሚ ዝለኣኽካዮ ሓደ ወድኻ ወይ ዓርክኻስ ድሕሪ ወርሒ እንተመጺኡካስ እንታይ ክትብሎ ትኽእል? ሎሚ ልኢኸዮ፣ እተኸፍአ ሰዓት ደንጊዩ ክምልሰለይ ዝግብኦ። ድሕሪ ወርሒ እንተመጺኡኒሲ እንታይ ይኹን እብሎ ንኽእል? እስኪ ከምኡ በሎ ንጣኹም ዘሎ። ንእግዚኣብሔር ብኸምኡ ኢኻ ላሕ ተብሎ ዘለኻ። ሎሚ ልኢኹካስ ድሕሪ ዓመት ትምልስ። ትህሉ ዶ እታ ጻውዒት? እቲ ዝለኣኸካ ሰብ ከማን ዓቕሊ ይብሉን። እንታይ ኢኻ ትብል ዘለኻ? ብቐዳማይ ዝለኣኽኳ ሕጂ ትምለስ? ኪድ እስኪ ድሕረኻ ከማን 30 ሰብ ልኢኸ ኣለኹ። 30 ሰብ ልኢኸ ኣለኹ ይብለካ ጎይታ። ድሕሪኡ ቀዳማይ ዝነበርካ መበል 50። ኣሳይ ቃል ኣምላኽ እኮ ይዛረብ እዩ። እቶም ቀዳሞት ዝነበሩ ዳሕሮት፣ እቶም ዳሕሮት ከዓ ቀዳሞት። ብምንታይ ዝመጽእ እዚ እንተኢልካዮ፣ ብምእዛዝ እዩ እምበር ክፈላለየካ ኢሉ ኣይኮነን። ሪስፖንስ ዝገበሩ እዮም ንቕድሚት ዝመጹ እዩ ዝብል ዘሎ። ነቲ ሽዑ ድምፂ ዝሰምዑ ሽዑ ዝምልሱ እንታይ ይኾኑ? ንቕድሚት ይመጹ። ምኽንያቱ እግዚኣብሔር ናይ ሕጂ እዩ፣ ሽዑ ዝምልሱ እዩ ዝደሊ። ሽዑ ዝምልሱ እዮም እንታይ ዝኾኑ? ናብቲ ዝተደለየ መልእኽቲ ዝኣትዉ ማለት እዩ። ጎይታ ይባረክ። ንምንታይ ነዚ ዓይነት ናይ ሕጂ ግዝኣት ከይንምልስ፣ ናይ ሕጂ ግዝኣት ከይንጎይ፣ በዚ ናይ ሕጂ ዓለም ከይንምእዘን ዝኽልክለና እምበኣር ቀንዲ ዕላማታት ናይ ሓዊ እሱ እዩ። ጾር ናይ ሓዊ ንሱ እዩ። ሰባት ብባህሪኦም ብሕቡእ ነገራት ነፍሶም ዘለማመዱ ብብዙሕ መንገድታት ኣብቲ ዝነበረ ናይ ዓለም ዝመጸ ኣብ ነፍሲ ብሓዊ ዝጸሪ። ቀዳማይ ብዙሕ ዓይነታት ኣሎ። ቀዳማይ ዓይነት ሓዊ ናይ ምጽራይ ሓዊ ማለት እዩ። እዚ ናይ ምጽራይ ሓዊ እንታይ ዓይነት ሓዊ እንተልናዮ፣ ቀዳምነት ዕላምኡ ንስኻ ምስ ሒዝካዮም ዝመጻኻ ሃቐናታት፣ መደባት፣ ሸቶታት፣ ባህርያታት፣ ዕላማታት ኩሎም እዚኦም ምስ መለኮት ዓለም ሓድሽ ባህሪ፣ ሓድሽ ሃቐና፣ ሓድሽ መደብ፣ ሓድሽ መደባት ሒዙልካ ስለ ዝመጽእ ምስኡ ክጋጠም ስለ ዘይክእል፣ ወላ ባህርያት መለኮታዊ ባህሪ ክትለብስ ስለ ዘለካ ቀንዲ ኣገልግሎቱ እንታይ? ንዓኻ ምጽራይ ዝመጽእ። ናይ ምጽራይ ኣገልግሎት ናይ ሓዊ እንታይ? ንዓኻ ውሽጥኻ በርቢሩ ናብቲ ትኽክል ቦታ ከምጻካ፣ ናይ ምቕዳስካ ውሽጣዊ ዝኽልክሉኻ ኩሎም ንቕድሚት ምስ መለኮት ዓለም ከይትኸይድ ዝዓግቱኻ ንዓኻ እዩ ሓዊ ዝመጽእ። ሓዊ ናይ እግዚኣብሔር ንምጽራይ ንዓኻ እዩ ዝመጽእ። ከም በሎ እንታም ዘለዎ ንስኻ ዘይትጋጣጠም ተሊኻ፣ ዘይትምእዘን እንድሕር ሃሊኻ፣ ብባህርያኻ ትሕዞ ተሊኻ፣ ብናትካ ጥሙሕ ትሕዞ እንድሕር ሃሊኻ፣ ኖ ክብለካ እዩ ጎይታ። ሙሴ ጌና ኣብ ግብፂ ከሎ ብናቱ ሃቐናን ሰብ ቀቲሉ። ኣይጸረየን። ብናቱ በቃ ደቂ ሕብረተሰበይ ወይ ድማ እዚ ናተይ ጎድኒ ዝበሎ ሰብ ዘርዩ ሰብ ቀቲሉ። ዋይ? ካብ ናቱ ባህሪ እዩ። ሓወይ ዘሪ ኣለኹ ኢሉ ሓተኽ ኣቢልዎ፣ ቀቲልዎ። እዚ ምስ ኣምላኽ ከስርሓካ ኣይክእልን እዩ። ስለዚ ሙሴ እንታይ ክኸውን ነይርዎ? ክኸይድ ነይርዎ ናብ ምድሪ ሚድያን። ጠፊኡ። ምድሪ ሚድያን ድማ ኣብ ሓደ ዘይተሓስበት ሓንቲ ገዛ ጸኒሓ ኣብኣ እንታይ ኮይኑ? ናብ ጉስነት፣ ካብ ንግስነት ግብፂ ናበይ ወሪዱ? ናብ ጉስነት ምድሪ ሚድያን ወሪዱ። ምድሪ ሚድያን ከ እንታይ ገይርዎ? 40 ዓመት ጽጺ ኣቢልዎ። እንታይ ጸጺ እዩ እንተልኩም፣ ባህርኻ እዩ ዝጻጺ። ኣብ እንግሊሽ ኣፍሊክሽን እዩ ዝብሎ፣ ጸበባ እዩ ዝብሎ። እቲ ጸበባ እንታይ ገይርዎ ንሙሴ? ካብ ጥዑም ምብላዕ፣ ካብ ጥዑም ዓለም፣ ካብ ኩሉ እቲ ሽዑ ዝነበሮ ናይ ግብፂ ቦታ ኣውፂኡ ኣብ በረኻ ኣንቢርዎ። ምስ ኣባጊዕ ከም ዝዛረብ ገይርዎ። ናይ ዳዊት እኳ ተሓይሽ ካብ በጊዕ። ሙሴ ግን ካብ ዝጠዓሞ ንግስነት ነይርዎ። ዝበፅሖ ደረጃ ነይርዎ። ብናይ ግብፂ ሕጊ ዝተማህረ እዩ። ስልጣን ዝነበሮ እዩ፣ ዝእዝዝ እዩ፣ ዝፍራሕ ሰብ እዩ። ስለዚ ምስ መለኮት ክሰርሕ ተኮይኑ እንታይ ክኸውን ነይርዎ? ባህርያቱ ኩሉ ክእለ ነይርዎ። ናቱ ኣጠማምታ ንነገራት ክቕየር ነይርዎ። ኣጠማምታ ንሰባት ክቕየር ነይርዎ። ምክንያቱ ከምቲ ኣጠማምታ ናይ ኣምላኽ ክሪኦ ነይርዎ። እዚ ኩሉ ንሕና ንጥምቶ ኣጠማምታ ምስቲ ናይ መለኮት ኣጠማምታ እንታይ ክገብር ኣይክእልን እዩ? ክጋጠም ኣይክእልን እዩ። እግዚኣብሔር ሽዑ ብናይ ኣምላኽ ኣጠማምታ መሊሱ። ስለዚ እቲ ቀዳማይ ዕላማ ብባህሪኻ ትጥምቶ፣ ብናትካ ዓይኒ ትጥምቶ፣ ብናትካ ኣካይዳ ትጥምቶ ኩሉ እንታይ እዩ ዝኸውን? እዚ ስጋዕ ዝቕየር እንታይ ይመጽእ? ምጽራይ። እስኪ ምጽራይ በልዎ። ከይጸረኻ በልዎ። ምስ መለኮት ክትሰርሕ፣ ምስ መለኮት ክትምእዘን ኣይትኽእልን ኢኻ በልዎ። ኣይትኽእልን ኢኻ በልዎ። ዘካርያስ 13:9 ሓደ ቃል ኣሎ። ኣነ ኸኣ ነቶም ሲሶ ናብ ሓዊ ከእትዎም፣ ብሩር ከም ዝኹላዕ ክኹልዖም፣ ወርቂ ከም ዝፍተን ክፍትኖም እየ። ስመይ ክጽውዑ እዮም፣ ኣነ እውን ክሰምዖም እየ። ህዝበይ እዩ ክብል እየ፣ ንሱ እውን እግዚኣብሔር ኣምላኸይ ክብል እዩ ኢሉ። ብምንታይ ኢሉ? ነቶም ሲሶ ናብ ሓዊ ከእትዎም፣ ብሩር ከም ዝኹላዕ ክኹልዖም እየ ኢሉ። ኢሳያስ 48:10። እንሆ ኣምከኽኩኻ ይብል፣ ግናኸ ከም ብሩር ኣይኮነን፣ ኣብ እቶን ጸበባ ተዓዘብኩኻ ኢሉ። ጸበባስ እቶን እዩ ማለት እዩ። ስለዚ ኣብ እቶን ጸበባስ እንታይ ተዓዘብኩኻ፣ ሪፋይን ይገብር ኢልዎ። ብእንግሊሽ ሪፋይነሪ ዝብሎ። ስለዚ ኣብቲ ሕጂ እዚ ንካራክተርካ ዝቃለስ ማለት እዩ። ነቲ ባህርያትካ፣ ነቲ ውሽጣዊ መደበትካ ዝጋጨው ኩሉ እንታይ ክገብረካ እዩ? እቲ ጸበባ ከም ሓዊ ኮይኑ ክበልዖ እዩ ማለት እዩ። ክንደይ ዘይተሓዝ ባህሪ ዝነበረካ ከትሕተካ እዩ ማለት። ሰባት ኣይትተንክፉኒ ትብል ተነይርካ፣ እግሮም ክትሓጽብ ክትጅምር ኢኻ ማለት እዩ። ምክንያቱ ካበይ ዝሓጽበካ ዘሎ? ካብ ናይ ርእስኻ ኣውፂኡ ኣብ ናይ የሱስ ከቐምጠካ እዩ ማለት እዩ። ስለዚ እዚ ቀዳማይ ግድን እንታይ ዝገብረካ እዩ? ብኩሉ ወገንካ ንመለኮት ምቹእ ሰብ ክትከውን። የሱስ ክርስቶስ ኣነ ጎይታን መምህርን ትብሉኒ ኣለኹም፣ ኣነ ከዓ ኣእጋርኩም እንታይ ይገብር ኣለኹ? እሓጽብ ኣለኹ። ንስኻትኩም ከዓ ከምኡ እንታይ? ኣእጋር ኣሕዋትኩም ሕጸቡ። እንታይ ማለት እዩ? ብትሕትና ተመላለሱ ማለት እዩ። መለኮታዊ ባህሪ ልበሱ ማለት እዩ። መለኮታዊ ባህሪ እንታይ ዝገብር? ከተገልግል፣ ንሓውኻ ከዓ ከተኽብር፣ ሓሊፉ እቲ ናይ ሰማይ ሓሳብ ከተቐምጥ እዩ ዝገብረካ። ሓሳብካ ከተቐምጥ ኣይገብረካን እዩ መለኮታዊ ዓለም። መደባትካ ክትሕንፅፅ ኣይኮነን። እንታይ ደኣ? ናይ መለኮት ዓለም ተልእኾ ክትፍፅም እዩ ዝገብረካ። መደባትካ ክትሕንፅፅ ኣይትኽእልን ኢኻ ናይ መለኮት ዓለም ልኡኽ ተኾይንካ። ጥሙሕካ፣ ዕላማታትካ ኩሉ እንታይ ዝኸውን? በቲ ምፅራይ ክሓልፍ ግድን እዩ። ሰብ ከይፀረየ መለኮታዊ ኣገልግሎት ክሕዝ ኣይክእልን እዩ። ቀዳማይ ባህሪኡ ክፀሪ ኣለዎ፣ ኣጋንንቲ ቅድሚ ምውፅኡ። ከም በሎ እንታ ኣጋንንቲ ቅድሚ ከተውፅእ ምሕሳብካ፣ ንስኻ ኢኻ ክትፀሪ ዘለካ ቅድም በሎ። ምክንያቱ ቅድሚ ክንበፅሖ ኢና ኣብ ሳልሳይ ደረጃ ንሱ ቅድሚ ሕማማት ገለ ነገራት፣ ኖ፣ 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 ኖ። መጀመርታ ኣባኻ ዘሎ ሕማም እንታይ ክኸውን ኣለዎ? ክወፅእ ኣለዎ። ኣባኻ ዘለዎ ጥሙሕ ክወፅእ ኣለዎ። ኣይምእዘንን እየ፣ ኣነ ጉዳየ ዝፍፅም ዝብል ሓያል ባህሪ ኣለካ። መደባተይ ከስልጥ ኢልካ ዘይምእዛዝ ኣሎ። ብዙሕ ነገራት ኣሎ። ምስ ኣምላኽ ተማእዚኑ ዘይከይድ ማለት እዩ። ናይ ርእስኻ ገይሩ ዘርእየካ ዓለም ኣሎ። ንርእስኻስ ከም ናይ ርእስኻ ዓለም ትሕዛ ማለት እዩ። ኖ፣ ጎይታ ተተቐቢልካ ጎይታ እኮ ኣለካ። ነቲ ጎይታ ዝብለካ መለኮታዊ ዓለም ክትምእዘን እዩ። ደም የሱስ ተኸፊሉልካ ማለት እዩ። ኣበይ ክትምእዘን? ምስ መለኮት ዓለም ክትሰርሕን ምስ መለኮት ዓለም ክትምእዘንን እዩ። እምበር ኣብዚ ዝፋለጥ ሰብ የለን። ኩሉ ከከም ኣተዓባብዩ ይመጽእ እዩ። ናብ ሓደ መለኮታዊ መድረኽ ክትኣቱ ግን ናይ እግዚኣብሔር ስራሕ እዩ። ስለዚ ቀዳማይ ዕላማ ናይ ሓዊ ወይ ጾር ዕላማ፣ ጾር ናይ ሓዊ እንታይ እዩ? ንዓኻ ንምጽራይ እዩ። ቅድሚ ንኻልእ ምጥማትካ ንዓኻ ኢኻ ክትጸሪ ዘለካ። ከም በሎ እንጣም ዘሎ መጀመርታ ንዓኻ ኢኻ ክትጸሪ ዘለካ በሎ። ሰብ ንርእሱ ከይጸረየ ንጥቕኡ ዘሎ ከጽሪ ኣይክእልን እዩ። ስለዚ መጀመርታ በልዎ፣ ናይ ባህሪኻ፣ ናይ መደባትካ፣ ናይ ጥሙሕካ፣ ሸቶታትካ፣ መለኮታዊ ኣተሓሕዛ ከም ዝሓዝካዮም ዘረጋግጽ ደረጃ ክሳዕ ዘይበጻሕካ በልዎ። ንወላ ሓደ በሉ፣ ክትመክር ይኹን ክትሕዝ ይኹን ክኸብደካ እዩ። ሰብ ንርእሱ ብመለኮት ዓለም ከይተታሕዘስ ኣጆኻ እንታይ ማለት እዩ? ምምሳል እዩ ዝኸውን ዘሎ። ንባዕልኻ ሓንቲ መዓልቲ ወሲድካ ኣይትወስን፣ ኣይትፈልጥን ኢኻ። ትመስል ኢኻ ዘለኻ። ክውንነት የብሉን ኣባኻ። ንዓኻ ኣብ ክውንነት ውረድ፣ እስኻ ኣብ ክውንነት ምጻእ። ኣብ ክውንነት ምስ መጸኻ ኢኻ እንታይ ትኸውን ማለት እዩ? ብትኽክል መለኮታዊ ዓለም ከምዚ እዩ ዝብል ክትብል ትኽእል ማለት እዩ። ተዘይኮይኑ እንታይ እዩ? ቻው እንዳበልካዮ ንሓደ በቲ ኣፍ ደገ ኮንካስ ከምዚ ግበር ክትብሎ ከለኻ ናበይ ኢኻ ትብል ዘለኻ? ምምሳል እዩ ዝኸውን ዘሎ። ስለዚ ምምሳልን ክውንነት ናይ ናትካ ዓለምን ክተረጋግጽ ኣለካ። ናትካ ክውንነት ምስ ጎይታ ማለት እዩ። እግዚኣብሔር ይባረኽ። ስለዚ ዛትስ ዋይ እዚ ናይ ምጽራይ ኣገልግሎት ቀዳማይ ዕላምኡ ባህሪ፣ ዕላማን ሃቐናኻን መደባትካን ከም መለኮታዊ ዓለም ኮይኑ ክስራሕ እዩ ስርሑ ማለት እዩ። ምጽራይ ዘድልየካ ዘሎ ካብዚ ባህርኻ ምስ ዓለም ክኸይድ ስለ ዝደሊ፣ መደባት ዓለም ክሕዝ ስለ ዝደሊ፣ ዕላማታት ሸቶታት ናይ ዓለም ክሕዝ ስለ ዝደሊ፣ ነዚ ኣፍሪሱ ሓድሽ መደባት ክህበካ፣ ሓድሽ ኣባኻ ዘሎ ሞቲቭ ናትካ፣ ሃቐና ናትካ ክልወጥ ተኾይኑ፣ ነዚ ክትእዘዞ ኣለካ። እዚ ተዘይተኣዚዝካዮ ክትልወጥ ኣይትኽእልን ኢኻ። ባህርኻ ከም ዓለም እዩ፣ ውሉድነትካ ከም ህፃን ከዓ ትነብር ማለት እዩ። ዛትስ ዋይ 40 ዓመት ጎይታ ተቐቢሉ ሰብ 40 ዓመት ከም ህፃን ይመላለስ፣ ኣብ ወላ ሓደ ስራሕ የለን። ዋይ? ብዘይታ ውሉድነት ካልእ ኩሉ ብናቱ እዩ ዝሕዞ። ድሕሪኡ ከመይ ኢሉ እሞ መለኮት ዓለም ምስኡ ዝሰርሕ? መለኮት ዓለም ናይ ዕድመ ናይ ዓመታት ጉዳይ ኣይኮነን። ንስኻ ክሳዕ ዘይሓደግካ መለኮት ዓለም ምሳኻ ክሰርሕ ኣይክእልን እዩ። ምስ ሓደግካ ውሳነታት ክትቅይር ምጀመርካ ግዝኣት ትቕይር። ውሳነታት ክትቅይር ምጀመርካ ግዝኣት ትቕይር። ውሳነታት ክትቅይር ምጀመርካ ግዝኣት ትቕይር። ግዝኣት ብውሳነታት እዮም ዝቕየሩ። ነቲ ዝወፀ መምርሒ ብምእዛዝ እዮም ዝቕየሩ ማለት እዩ። ዘይትእዘዝ ተሊኻ ዝቕየር ግዝኣት የለን። ከም ኣብቲ መንግስቲ ከም ህፃን ከም ውሉድ ኢኻ ትመላለስ ማለት እዩ። ስለዚ ኣብዚ ፅርየት እዚ ዘይሓለፈ፣ ወሳኒት እያ እዛ ነጥቢ እዚኣ። እዛ ፅርየት እዚኣ ዘየስተኻኸለ ብመለኮታዊ ዓለም ንርእሱ ክሕዝ ኣይክእልን፣ ንሓዳር ክሕዝ ኣይክእል፣ ንትካል ክሕዝ ኣይክእል፣ ንኣገልግሎት ክሕዝ ኣይክእል፣ ምስ ሰብ እውን ክነብር ኣይክእልን እዩ ብፍፅም። ከም ድላዩ እዩ ክሕዞ እየ ዝብለኩም ዘለኹ። ብመለኮት ዓለም ነዚ ነገር እዚ ግን ክሕዞ ኣይክእልን እዩ። ሓዳር ንመለኮት ምዃኑ፣ ትካል ንመለኮት ምዃኑ፣ ኣገልግሎት ንመለኮት ምዃኑ፣ ርእሱ እውን ናይ መለኮት ዓለም ከም ምዃኑ ክሳዕ ዘየረጋገፀን ስጋዕ ዘይተለወጠን ወላ ሓደ ክሕዞ ኣይክእልን እዩ። ብርእሱ ጥራይ ክሕዞ ዝኽእል። ብርእሱ ስለ ዝሓዞ ዘሎ ዓለም ከዓ እንታይ ይኸውን ኣሎ? ኩሉ ዕንወት ይኸውን ኣሎ። ኣብ ቤተ ኣምላኽ ከይተረፈ እውን እዚ ነገር ይረአ ኣሎ ማለት እዩ። እቲ ካልኣይ ሓዊ ሃልሃልታ ሓዊ እዩ። ናይ ምፅራይ ሓዊ ተሓሊፍካ ፅቡቕ በልዎ ነጣም ዘሎ። ናይ ምፅራይ ሓዊ ተሓሊፍካ ፅቡቕ፣ እንተዘይሓሊፍካ ግን ክትሓልፎ ዘለካ ዘይስገር ነገር እዩ በልዎ። ብመለኮት ዘይሓዝካዮ ካብዚ ሰዓት ጀሚርካ ብመለኮት ክትሕዞ ኣለካ። እንተዘይሒዝካዮ ከዓ ዘትሕዝ ሓዊ ክመፅእ እዩ በልዎ። እቲ ካልኣይ ሃልሃል ዝብል ሓዊ፣ እዚ ዝረአ ሓዊ እዩ። ምክንያቱ ቀፂሉ ዝመፅእ ሃልሃልታ ሓዊ ዝረአ ሓዊ እዩ። ኣብ ሰባት ትርእዮ ኢኻ። ሓዊ ኣለዎ ትብሎ፣ እዚ ኣብኡ ከሎ ሃፈፅ የብለካ። ንምንታይ እዩ ሃፈፅ ዘብለካ ዘሎ? ኣብ ውሽጢ ዘሎ ቅንኣት እዩ። ሓፍሓፍ እዩ ዘብሎ። ውሽጡ ዘሎ እንታይ ኣለዎ? ትግሃት ኣለዎ። ደው ክብል ኣይክእልን እዩ። ብቤት ኣምላኽ ዝቐንእ ሰብ እዩ። ብቤት ኣምላኽ ለይትን ቀትርን ኣብ ውሽጡ ትግሃት ኣለዎ። ክድቅስ ኣይክእልን እዩ። ለይትን ቀትርን ናይ ጸሎት ሓይሊ ሒዙ እዩ ዝትንስእ። ናይ ቃል ኣምላኽ ሓይሊ ሒዙ ይትንስእ። ሃልሃልታ ሓዊ ኣለዎ ውሽጢ። ኣይደቅሰካን እዩ። ስለዚ እዚ ሃልሃልታ ሓዊ ወሳኒ ነገር እያ። ሃልሃልታ ሓዊ እንተዘይብልካ ግድን እንታይ ክትከውን ኢኻ ማለት እዩ? ፓሽንካ ይህረም፣ ሕልምኻ ይህረም፣ ወላ ሓንቲ ጠጠው ክትብል ኢኻ ማለት እዩ። ፓሽን ናትካ፣ ውዕውዕ ስምዒት ናትካ እንተዘይሃልዩ ኦረዲ ሃልሃልታ ሓዊ ጠፊኡ ዘሎ። ቀልጢፍካ እንታይ ግበር? ሪቫይዝ ግበሮ፣ ከልሶ። ስለምንታይ ንቸርች ከምዚ ኢልካ ትመፅእ ዝነበርካ ዳጎይኻ ኣብ ገለ መንገዲ እንዳሓሰብካ፣ ኣብ ገለ እንዳ ቡና ጥው ኢልካ እንዳሰተኻ፣ ኣብ ገለ እንድሕር ትመፅእ ሃለኻ ናብ ቸርች፣ you don't have flame of fire ማለት እዩ። ሃልሃልታ ሓዊ የብልካን ማለት እዩ። ጸሎት ኣይኮነን ዝረኣየካ ዘሎ፣ ፕሮግራም ጥራይ ኢኻ ትሓስብ ዘለኻ። ጃስት ከምዚ ኣብ ሃይማኖት ፕሮግራም እያ፣ ሰንበት እያ፣ ሎማዓንቲ ክመጽእ ኢልካ ደኣ ኢኻ ትሓስብ ዘለኻ እምበር፣ ሃልሃልታ ሓዊ የለን። ሎስት፣ ጠፊኡ። ስለዚ ቅንኣት የብልካን፣ ፓሽን የብልካን። ስለዚ ካብ ውሽጥኻ ተበጊስካ ዘቃጻጽል ሓዊ ሒዝካ ኣይትመጽን ኢኻ። ሕልሚ የብልካን፣ ክስንጠቕ ኣይትኽእልን ኢኻ ማለት እዩ። ዝኾነ ዘብኩር ተረኺብካ ኸዓ፣ ወላ ኣብታ መንገዲ፣ ዋይ፣ 11ን ፈረቓን ኮይና፣ ካላ ተወዲኣ እታ ቸርች፣ ኮፍ ንበል። ካልኣይ ቡን ኣዝዚ። So ኦልረዲ እንታይ ኮይኑ እዩ? ደሪቑ እዩ እቲ ሃልሃልታ ማለት እዩ። የለን፣ ዘሰጉም የለን፣ ንቕድሚት ዝደፍእ ሓይሊ የለን። እንታይ እዩ ዘየለ? ተምሳጥ የለን። ተምሳጥ ቤት ኣምላኽ የለን። እቲ ምሉእ ፍቕሪ ናይ ኣምላኽ የለን። ብቑዕ ዝኾነ ንኣምላኽ ዝጸምእ ልቢ፣ ምሉእ ልቢ የለን። ምሉእ ፍቕሪ ኣሕዋት የለን። ምሉእ ፍቕሪ ቤት ኣምላኽ የለን። እዚ ሃልሃል ዝብል ሓዊ የለን። እዚ እንድሕር ኮይኑ እንታይ ኣሎ? ሃልሃልታ ሓዊ የብልካ። ኖርማል ማይ ሃሪሙ የፍኩረካ። ቁሪ እንተኾይና ትበኩር። ዝናብ ተኾይነ ይበኩር። ኣብ ኮሌጅ ክላስ ከምኡ ኢለ ነጊረዮም ነይረ። ሕጂ ሓምለ ነሓሰ ማይ ሃሪሙ ኢልኩም ድሕር ተብኩሩ ጀሚርኩም፣ እዚ 2 ወርሒ ክንዓጽዎ እሞ መስከረም ክንጅምር ኢለዮም። እሱ እዩ። እንድሕር ንዝኾነ ይኹን ናትካ ሓዊ፣ ዝኾነ ደጊያዊ ምኽንያታት ጠጠው ዘብሎ እንተኾይኑ፣ እንታይ የብልካን ማለት እዩ? ሃልሃልታ ሓዊ የብልካን። ምኽንያት ኢኻ ትጽበ። ስለዚ ኣጠፊኡካ ዘሎ ወሳኒ ነጥቢ እዩ። ሃልሃልታ ሓዊ፣ ናይ ጸሎት ሓዊ የብልካን፣ ናይ ቃል ሓዊ የብልካን፣ ናይ ሕብረት ኣሕዋት ሓዊ የብልካን፣ ናይ ጾም ህይወት የብልካን። ከመይ ኢልካ ሃልሃልታ ሓዊ ሒዝካ ክትመጽእ? ጀማሪ ዘሎ ጀማሪ እዩ። ካብ ማእኸል ዘሎ ግን ግዴታ ሓላፍነት ኣለዎ። እቲ ዝጅምር ዘሎ ግድን ናብዚ ለበል እዚ ክመጽእ እዩ። እቲ ካብ ማእኸል ንላዕሊ ግን ግድን ሃልሃልታ ሓዊ ክዕቅብ ኣለዎ። ነዚ ሃልሃልታ ሓዊ ተዘይሓልይዎ፣ ቅንኣቱ ክብላዕ ተጀሚሩ፣ ሕልሙ ተጠፊኡ፣ ዘለዎ ተምሳጥ ኣብ ቤት ኣምላኽ ድሕር ከይኑ ናበይ ክጓዓዝ? ነዚ እዩ ዝወስደልካ ዘሎ። ሮሜ 12:11። ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ። እንታይ ይብል ኣሎ? ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ። ብመንፈስ ዘይተቓጸለስ ከመይ ገይሩ ከገልግል? ብመንፈስ ዘይተቓጸለ ቤትካ ከመይ ጌርካ ብመለኮት እሳት ከተቐምጠሉ? ርእስኻ እውን ከመይ ጌርካ ካብ ኩሉ ኣብ ደገ ውፅእ ተልካ እኮ ዓለም ብምልእታ እኮ ናይ ርኽሰት ሓዊ ኣለዋ። ከመይ ኢሉ እዩ ንዓኣ ከይሸንበበ ክገድፈካ? ኣይገድፈካን እዩ። ይሽንብበካ እምበር ናይ ርኽሰት ሓዊ እኮ ኣሎ ብዓለም። ንስኻ ናይ ሓልሓልቲ ሓዊ ተሊካ ግን ኣብ ደጊኻ ዘሎ እንዳወሓጥካዮ ኢኻ ትኸይድ። ከመይ ጌርካ ጠጠው ከተብሎ ዘብለካ ናይ ጸላኢ ሓይሊ የለን። ምክንያቱ ቅንኣት ኣለካ፣ ታርጌት ኣለካ። ንቕድሚት ክትከውን ኢኻ ማለት እዩ። ክትወጽእ ኢኻ፣ ትጉህ ኢኻ። ኤርምያስ 20:9። ትንቢት ኤርምያስ እውን ከምኡ ይብል። ምዕራፍ 20 ፍቕዲ 9። ኣይክዝክሮን ደጊምስ ብስሙ ኣይክዛረብን እየ። እኳ እንተበልኩ ኣዕጽምተይ ተዓጽዩ ኣብ ልበይ ከም ዝነድድ ሓዊ ኾነኒ ኢሉ። ክጽመሞ ተጋደልኩ ግናኸ ኣይከኣልኩን ኢሉ። ሕጂ ናይ ኤርምያስ ነገር እንታይ እዩ ዝብል ዘሎ? ብጣዕሚ ኣግሮምሪሙ እዩ እግዚኣብሔር። ግንከ እቲ ኣብ ውሽጠይ ዘሎ ሓዊ፣ እቲ ሃልሃል ዝብል፣ እቲ ቅንኣት ማለት እዩ፣ እቲ ሕልሚ ግን ብፍጽም እንታይ ክገብሮ ኣይከኣለን፣ ጠጠው ከብለኒ ኣይከኣለን ኢሉ። እምበር ብኣፉስ እንታይ ኮይኑ ክገድፎ ደሊ ነይሩ ማለት እዩ። ውሽጡ ዘሎ ቅንኣት ግን እንታይ ኣይገበሮን? ደው ኣየበሎን። እዚ ሃልሃልታ ሓዊ ይበሃል። እዚ ተምሳጥ ይበሃል። ብኽያት ኣለዎ ናይ ህዝቡ። ናይ እግዚኣብሔር ዝኾነ ዕላማ ኣለዎ። ወላ ሱቕ ክብል ተደለየስ ግን ውሽጠይ ኣይኸኣለንን ኢሉ። ስለዚ እዚ ዓይነት እዚ ሓዊ፣ ሃልሃልታ ሓዊ ዝበሃል በርን ፋየር ይብሎ። ዘቃጽል ሓዊ ኣብ ውሽጥኻ ተሊካ ጥራይ ኢኻ እንታይ ኮንካ? በዓል ራእይ ኢኻ ንስኻ። ሕልሚ ኣለካ ማለት እዩ። ሰራሕተኛ ናይ እግዚኣብሔር ኢኻ ማለት እዩ። ኩነታት ይኹን፣ ኣየራት ይኹን፣ ሰማያት ይኹን፣ ርኹሳት ይኹኑ፣ ኣብ ውሽጥኻ ዘሎ ሓዊ ጠጠው ከብሎ ኣይክእሉን እዮም። ክጠፍእ ኣይክእልን እዩ። እንድሕር ተምሳጥ ናይ ኣምላኽ፣ ተምሳጥ ናይ ቤት ኣምላኽ ተዘይብልካ ግን ተለሚንካ እኳ ንጓዶ ተመጺኻ ኢኻ ማለት እዩ። ንቤት ኣምላኽ ዘለካ ቅንኣት ዜሮ እንተኾይኑ እንታይ ክትገብር ቤት ኣምላኽ? ምስ ኣምላኽ ዘለካ ሙሉእ ፍቕሪ እንተዘይኮይኑ ከመይ ገይሩ ቤት ኣምላኽ ክትቀንእ ትኽእል? ምክንያቱ መጀመርታ ትእዛዝ ብምሉእ ልብኻ እዩ ዝብል፣ ብምሉእ ነብስኻ፣ ብምሉእ ሓሳብካ፣ ብምሉእ ሓይልኻ ንኣምላኽካ ኣፍቅሮ ይብል፣ ከምኡ ከዓ ንብጻይካ። እዚ ሓደ ሃልሃልታ ዘቕምጥ እዩ። እዚ ሃልሃልታ እዚ እንተዘይሃልዩ ኣብ ወላ ሓደ ጉዕዞ የለን። ንትግሃትካን ንቓልኣትካን ንኹሉ ኣጥፊኡ ጠጠው ኣብለካ። ትግሃት ደጌ ጥራይ ይገብረልካ፣ ኣብ ደጌ ከዓ ምዕንቃፍ ጥራይ ይኸውን። ምኽንያቱ ደጌ ይፈልጠካ እኳ እዩ፣ ከመይ ኢሉ ይሕልፈካ? ኣሕልፈካን እዩ። ወይ ከዓ ውሉድ ኣምላኽ ኣይትኹን፣ ብዓለምካ ትሰርሖ ማለት እዩ። ደጌ ኣይሕልፈካን እዩ። ምኽንያቱ ኦልረዲ ቅንኣትካ በሊዑ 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 ከባሳጭወካ ደኣ እምበር ብፍጽም ከሕልፈካ ኣይክእልን እዩ። ስለዚ እዚ ክልተ ሓዊ ዕላምኡ ጾር ናይ ሓዊ እዚ እዩ። እቲ ቀዳማይ ንርእስኻ እዩ፣ እቲ ካልኣይ ነቲ ኣብ ውሽጥኻ ዘሎ ትግሃት፣ ቅንኣት፣ ተምሳጥ እንታይ ዝገብር እዩ? ዝመጹ ጸላእ ስለ ዘሎ እዚ ሃልሃልታ ሓዊ እዚ ንዑ ይጠቕመካ። ስለዚ ኣብ ጸሎት፣ ኣብ ቃል፣ ኣብ ሕብረት ኣሕዋት ዝቃጻጸል እንድሕር ዘይኮይኑ ሰብ እንታይ የብሉን? ሃልሃልታ ሓዊ የብሉን። ሃልሃልታ ሓዊ ይብላዕ ኣሎ። ስለዚ ክትቃጻጸል ናይ ትግሃት መንፈስ ስቕ ኢሉ ይኮነ ዝመጽእ። ናይ ኣብ ውሽጥኻ ዘሎ ተምሳጥ ቤተ ኣምላኽ ስቕ ኢሉ ይኮነ ዝመጽእ። በዚ ዝብለኩም ክትሕዝዎ ኣለኩም። ስለዚ እዘን ክልተ ግን ተተሓሒዘን ክኸዳ እምበር በበይነን ተኸይደን ሕማቕ ውጽኢት የምጻየን። ንኣብነት እታ ቀዳመይቲ ብምጽራይ ሓዊ ዝሓለፈ፣ ካራክተር ዝሃነጸ፣ ባህሪ ዝሃነጸ፣ ዕላማ መደባት ምስ መለኮት ዘተሓሓዘ ሰብ ሃልሃልታ ሓዊ እንተጥፊኡ እንታይ እዩ ዝኸውን ማለት እዩ? ብባህሪ ጽቡቕ ግን ብጸሎትን ብቓልን ኣጥፊኡ ኣሎ እዩ ዝበሃል። ባህሪ ትርእየሉ፣ ገበን ኣይትርእየሉን ኢኻ። ካራክተር ኣለዎ፣ ምእዙን እዩ፣ ጽቡቕ ኣብ ዘቕመጥካ ይቕመጠልካ። ግን ከ ጸሎት የለን፣ ቃል የለን። እንታይ ይጎድሎ? ሃልሃልታ ሓዊ ይጎድሎ። እዚኣ በታ ቀዳመይቲ ምስ መጸ ማለት እዩ። ብኻልኣይቲ ዝጅምር ሰብ ከ ኣሎ። ብሃልሃልታ ሓዊ ይጅምር። ሃልሃልታ ሓዊ ይጅምር፣ ጸሎት ኣለዎ፣ ቃል ኣለዎ። ግን ከ ብምጽራይ ሓዊ ስለ ዘይሓለፈ ባህሪኡ ኣይቅረብ፣ መደባቱ ኣይቅረብ። እንታይ ይኸውን ማለት እዩ? ብብዙሕ ነገር ሃልሃል ዝብል ሓዊ ትርኢ ኣለኻ። ብምጽራይ ሓዊ ስለ ዘይሓለፈ ግን ባህሪኡ እንታይ ኣይኮነን? ብትኽክል ብመለኮት ኣይተሰርሐ። በበይነን ዝኸዳ ከይኮነ ከይመስለኩም ኢለ። እቲ ሓደ ኣብቲ ሓደ ክህነጽ ከሎ እዩ እንታይ ዝኸውን? ቀጻሊ ዝኸውን ማለት እዩ። ባህሪ ይሃንጽ፣ እቲ ኣሕርብቲ ቀይሩ ኣሎ ማለት እዩ። እቲ ኣሕርብቲ እንድሕር ቀይሩ፣ እቲ ሃልሃልታ ሓዊ ኣብ ትኽክል ቦታ እንታይ ክኸውን እዩ? ክቃጸል እዩ ማለት እዩ። ስለዚ ባህሪ ከይቀየረ፣ መደባት ከይቀየረ፣ ትምኒታት ከይቀየረ፣ ሃቐና ከይቀየረ፣ ሃልሃልታ ሓዊ እንተመጺኡ እንታይ እዩ ዝኸውን? ልክዕ እቲ ባህርይን እቲ ሃቐናን ነቲ ሃልሃልታ ሓዊ ሒዝዎ ክኸይድ እዩ። ብድሌቱ ክሕዞ እዩ ነቲ ናይ ቤት ኣምላኽ ቅንኣት ማለት እዩ። ብናቱ ዓይኒ ከዓ ክርእዮ እዩ። ብጠማምትኡ ክሕዞ እዩ። ስለዚ እዘን ክልተ ተደጋጊፈን ዝኸዳ ቀዳመይቲ ካልኣይትን ኢለን ዝድረባ እየን ማለት እዩ። በበይነን እንተኾይነን በበይነን ቸክ ክንገብሮ ኣለና። እቲ ናይ መጨረሻ ሳልሳይ ሓዊ ዘድልየና እንታይ እዩ? መቃለሲ ሓዊ ወይ ከዓ ዝባላዕ ሓዊ ንብሎ። እዚ ሞር ናብ ደገ ዝወፀ እዩ፣ ንፀላእትኻ ዘተኮረ እዩ ማለት እዩ። እዞም ክልተ እንድሕር ትኽክል ቦታ ሒዝካዮም፣ ሳልሳይ ዝመፅእ እንታይ እዩ? መቃለሲ ሓዊ። ምክንያቱ ንቕድሚት ክትስጉም ተኾይንካ፣ እግዚኣብሄር ንፀላእትኻ ሓዊ ክበልዖም እንድሕር ኮይኑ፣ ንስኻ ኣብ ትኽክል ግዝኣት ኣቲኻ ኣለኻ። ብራይት ካራክተር፣ ብትኽክል መለኮታዊ ባህሪ፣ ድሕሪኡ ከዓ ብትኽክል ቅንኣት፣ ሃልሃልታ ሓዊ፣ ሳልሳይ ሽዑ ብምንታይ መፂኻ ኣለኻ? እግዚኣብሄር ምሳኻ ክሰርሕ ወሲኑ ኣሎ። ኣብ ሳልሳይ እግዚኣብሄር ምሳኻ እንታይ ኮይኑ ኣሎ? ተቋሪኑ ኣሎ። ብደጊያዊ ፀላእቲ ከማን ከይትጀጁ፣ ብደጊያዊ ፀላእቲ ከይትህረም፣ ንኩሉ ዝሓዝካዮ ዕላማ ምሳኻ ኮይኑ እንታይ ክገብር እዩ? ክዋጋእ እዩ ማለት እዩ። ምሳኻ ኮይኑ ቅድመኻ ከም ዝባላዕ ሓዊ ንፀላእትኻ እንታይ ክገብሮም እዩ? ክበልዖም እዩ ማለት እዩ። ዊችክራፍት፣ ጠንቆልቲ፣ ደገምቲ፣ ኣጋንንቲ እዚኦም እንታይ እዮም ማለት እዩ? ንዕቤትካ ክዓግቱ ዝወፁ እዮም። ንራእይኻ ከዝሕሉ ዝመፁ እዮም። ነዚኦም እግዚኣብሔር እንታይ ይገብር? ዝቃለስ ሓዊ ምሳኻ እንታይ ይገብር? የቕምጥ። መንፈስ ሓዊ የቕምጥ። መላእኽቲ ሓዊ ብዙርያኻ የቕምጥ። የኸፍቶ ማለት እዩ። ራእይኻ ብኡ እንታይ ይኸውን? ንቕድሚት ይኸይድ። ዘሌዋውያን 10:12። ዘሌዋውያን 10:12። ሙሴ ድማ ንኣሮን ነቶም ዝተረፉ ደቁ ኣልኣዛርን ኢትማርን ተዛረቦም። ነቲ ካብ መስዋእቲ ሓዊ እግዚኣብሔር ዝተረፈ መስዋእቲ ብልዒ ውሰድዎ፣ ቅዱስን ቅዱስን እዩ እሞ፣ ቅጫ ጌርኩም ኣብ ጥቓ መሶቡ ኾንኩም ብልዖ ኢሉ። እዚ ካብ መስዋእቲ ሓዊ እግዚኣብሔር መሰልካን መሰል ደቅኻን እዩ እሞ፣ ኣብ ቅዱስ ቦታ ኾንካ ብልዕዎ፣ ከምኡ ኣዚዙኒ እዩ ኢሉ። ጎይታ ይባረኽ። ዕብራውያን 12 ኸዓ ክሪኣ፣ ሶሪ፣ ዕብራውያን 12:29። ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮንናስ፣ ንኣምላኽ ብዘሐጉስ ቅዱስ ምኽባርን ፍርሃት እናኣገልገልና ነመስግን ኢሉ። ጎይታ ይባረኽ። ኣምላኽ እንታይ ኢልዎ? ዝባላዕ ሓዊ ኢልዎ። ጎይታ ሰናይ እዩ። ሎሚ ናይ እግዚኣብሔር ሓዊ ቀቅድመኻ ክወፅእ ዝገብሮ ደረጃ ክትበፅሕ ተኾይንካ፣ በዘን ክልተ ደረጃ ክትሓልፍ ኣለካ። ኣብ ዝባላዕ ሓዊ፣ ኣብ ናይ ምቅላስ ሓዊ ምስ በጻሕካ፣ እግዚኣብሔር ብረብሓታትካ ከም ዘይዝወር ክትፈልጥ ኣለካ። እግዚኣብሔር ብረብሓታትካ ኣይዝወርን እዩ። ብረብሓታት መንግስቲ ኣምላኽ ትሰርሕ ከም ዘለኻ ምስ ፈለጠ እዩ ዝቃለስ። ምሳኻ ኮይኑ ዝድግፍ፣ ንረብሓታትካ ክፈጽም ኢሉ ይመጽን እዩ። That's why ንገዛኻ ንረብሓኻ ምልማን ከተቋርጾ ዘለካ። ዋይ እግዚኣብሔር ኣብ ረብሓ መንግስቲ ኣምላኽ ተሊኻሲ ናይ ገዛኻ በረኸት ናቱ እዩ። ናይ ኩሉ ነገርካስ ንዓኻ እንታይ እዩ? መቕሽሽ እዩ ማለት እዩ። ስለዚ ንናይ ጉዳይካ ኣነ ሎማዓንቲ ከምዚ ገይረ እሞ ከምዚ ገይረ በቃ እዚ ኣንጻር ከምኡ ዝበሃል የለን። እግዚኣብሔር ኣብኡ ይሰርሕ። ናይ ቆልዑ እዩ እዚ። እግዚኣብሔር ምስቲ ረብሓ ናይ መንግስቲ ኣምላኽ ዝሰርሕ ምስኡ እንታይ ይኸውን ማለት እዩ? ዘቃልሶ ሓዊ የቕምጥ ማለት እዩ። መንግስቲ ኣምላኽ ንምስፋሕ፣ ንመንግስቲ ኣምላኽ ንምብዛሕ፣ ንመንግስቲ ኣምላኽ ናብቲ ትኽክል ቦታኣ ዝእዘዝ ሰብ እንታይ የድልዮ? መቃለሲ ሓዊ፣ ዝባላዕ ሓዊ ምስኡ ይኾኑ። ሃልሃልቲ ሓዊ ናይ እግዚኣብሔር፣ መላእኽቲ እግዚኣብሔር ጾር ሒዞም ይመፁ። እንታይ? ሓዊ ሒዞም ይመፁ። ምኽንያቱ ዕላምኡ እንታይ እዩ? ንጹር እዩ። ንረብሓ ናተይ ኣይኮነ፣ ንረብሓ ጉዳይ ኣይኮነ፣ ንረብሓ መን? መንግስቲ ኣምላኽ። እግዚኣብሔር ዝኣክል መፂኡ ክቃለሰልካ፣ ብዛዕባ ጉዳይካ ምስ ሓውኻ ባዕልኻ ፍትሓዮ። ምስ ሓፍትኻ ፕሪንስፕል ኣሎ፣ መምርሒ ኣሎ፣ ጉዳይ ኣሎ፣ መፅሓፍ ቅዱስ ኣሎ፣ ብኡ ተመላለስ። ምኽንያቱ ኣቦ እዩ፣ ከም ኣሕዋት እዩ ዝርእየካ፣ ከም ደቁ ኢኻ ዝርእየካ። ስለዚ ንጸላእትኻ ክቃለሰልካ እዩ ዝመጽእ እምበር፣ እቲ ሓደ ነቲ ሓደ ወይ በዚ ንቻይና ጥፋእያ ኢልና ኣይንጽልን ኢና። እንታይ ማለት እዩ ቻይና ጥፋእያ? ዘራይ ክንገብሮ ንኣምላኽ ኣይመጽን እዩ። እግዚኣብሔር ንምድሪ ብምልኣ እንታይ ዝገብራ? ብናቱ ሓሳብ ክትምራሕ እዩ ዝደሊ ማለት እዩ። ስለዚ ብምሉኣት ምድሪ ናይ መን እያ? ናይ እግዚኣብሔር እያ። ንደቂ ሰባት ሂብዋ ኣሎ። ስለዚ ብሰማይ ክትውረር እንድሕር ኮይና ኸዓ ትኽክል ሓሳብን ዕላማን ኣምላኽን ሒዞም፣ ናይ እግዚኣብሔር ሃቕና ዘለዎም፣ ናይ እግዚኣብሔር ራእይ ዘለዎም፣ ንመንግስቲ ኣምላኽ ዝሰርሑ ንዕኦም እንታይ ይልቀቕ? ትኽክል ኣገልገልቲ ሓዊ ይልቀቑ። ምክንያቱ ዕላምኦም እንታይ እዩ? ንምድሪ ኣብ ሓሳብ ኣምላኽ ንምእታው እዩ። ንምድሪ ናይ ሰማይ ሓሳብ ምእንቲ ክገዝእ ዝቃለሱ ሰባት እዮም። ናይ ኣምላኽ ሰባት እዮም። ረብሖኦም ክረኽቡ ዝቃለሱ ይኮኑ። ስግኦም ዝጠልቦ ኣይኮነን፣ ኣይኮነን፣ ኣይኮነን። ንስጋኻ ይኹን ንረብሓኻ ይኹን ንዓኻ ዘድልየካ እግዚኣብሔር ድሮ ከይበልካዮ ባሪኹካ ኣሎ። ኣብ ትኽክል ቦታ ምስ ኣተኻ ክመጽእ እዩ። ኣብቲ ናይ መለኮት ዓለም በረኸት ብምልማኖ ይኮነ ዝመጽእ፣ እንታይ ደኣ ብትኽክል ቦታ እዩ ዝመጽእ። ኣብ ትኽክል ቦታ ክሰርሕ ከለኻ፣ ኣብ ትኽክል ቦታ ክትጓዓዝ ከለኻ እግዚኣብሔር ንዓኻ ዝኸውን እንታይ ይገብር? የዳሉ። ምክንያቱ ንሱ እንዲ ዝልእኸካ ዘሎ፣ ንሱ እንዲ ዘስርሐካ ዘሎ። ኣብ ትኽክል ቦታ ተዘይሃሊኻ ግን ተመለስ ይብለካ። ስለዚ ለሚንካ ገንዘብ ኣይትረክብ፣ ገለ ኣይትረክብ። ዋይ ብድንጋፀ ኢኻ ክትረኽቦ ትደሊ ዘለኻ። ብትኽክል ቦታ ኣይኮንካ እንተሓቲ ዘላ። ብመለኮት እንድሕር ክትባረኽ ደሊኻ ማለት እየ፣ ካብ ፃዕርኻ ወፃኢ። ስለዚ በዚ መንገዲ እዚ ምስ ከድካ በረኸት ኣምላኽ ኣብ ዙርያኻ እዩ ዝመፅእ። መጀመርታ ክትጠሚ ትኽእል ኢኻ፣ ባህርኻ ስጋዕ ዝስበር፣ ንስኻ ስጋዕ ትወፅእ ክትጠሚ ትኽእል ኢኻ። ፀባባ ንዕኡ ከጥረየካ እዩ ዝመፅእ። ክስእን ትኽእል ኢኻ። ቅንኣትካ ግን ክቕተል ኣይተፍቅድ። ሃልሃልታ ሓውኻ ሓልዎ። ሳልሳይ መድረኽ ገፅካ ክድይ ምጀመርካ ግን ዝስዕበካ ክትርኢ ኢኻ። ሽዑ ጫማ እውን ከይጎድለካ እግዚኣብሔር ጫማ ክገዝኣልካ እዩ። ሽዑ ዝደቐቐን ዝዓበየ እንታይ ክገብረካ እዩ? ክንከባኸበካ እዩ። ግንከ ናብታ ትኽክል ኣምላኽ ዝኣምነላ ቦታ በፂሕካ ዶ እዩ ትሕቶ? ብትኽክል ናይ ምውካል ብቕዓት ኣምፂኻ ዶ? ብትኽክል ድምፅን ምርኣይን ናይ ኣምላኽ ሒዝካ ሃቐናኻ ከይተባላሸወ መልእኽትኻ ናይ ምብፃሕ ብቕዓት ኣለካ ዶ? ነዚ ምፂኻዮ ዶ? ነዚ ተዘይምፂኻዮ ንሃቐናኻን ንረብሓኻን ክሰርሓሉ ኢሉ ኣይባርኸካን እዩ። ኣብ ዘይሰዓቱ እውን ክትቀትለሉን ክቐትለካን ስለ ዝኽእል ማለት እዩ። እግዚኣብሔር ይባረኽ። የማናይ ኢድኩም ሓፍ ኣብሉ። ምፅራይ ሓዊ የገድሰኒ ይበሉ። ሃልሃልታ ሓዊ የገድሰኒ እዩ። መቃለሲ ሓዊ የገድሰኒ እዩ። ብትኽክል ግዝኣት ግን በልዎ፣ ብትኽክል ሰዓት በሎ፣ እግዚኣብሔር በሎ፣ ኣብ ሰሰዓቱ በሎ፣ ኣብ ገጊዜኡ በሎ፣ ከእትወኒ በሎ፣ ከእትወኒ በሎ። ኣይህንጠይን እየ በሎ፣ ኣይቅልጥፍን እየ በሎ፣ ኣይድንጉይን እየ በሎ። እግዚኣብሔር ብዝበለኒ ግን በሎ፣ በብሰዓቱ በሎ፣ በብወቕቱ በሎ፣ ክእዘዝ እየ በሎ። ናይ እግዚኣብሔር ዓለም በሎ፣ ናይ እግዚኣብሔር ዓለም በሎ፣ ናይ ክርስቶስ ዓለም በሎ፣ ምስኡ ኮይነ በሎ፣ ክሰርሕ እየ በሎ፣ ክወፅእ እየ በሎ፣ ክኣቱ እየ በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራካቶ ሳካታ ላቫንዳ። ካብ ዘለናዮ ሓፍ ክንብል ኢና። ጎይታ ይባረኽ። ሻኮታ ላቫንዳ። ደጣኹም ዘሎ ሎሚ ህይወትካን ስራሕካን በልዎ። በዚ ግዝኣታት ሓዊ በልዎ። ኩሉ ሻዕ ፈትሾ በልዎ። ናይ ምፅራይ ሓዊ በልዎ። ናይ ሃላሃልታ ሓዊ በልዎ። ናይ መቃለሲ ሓዊ በልዎ። የገድሰካ እዩ በልዎ። ሓደ ዘመን በልዎ። ሓደ ግዜ በልዎ። ብፅሬት ክትሓልፍ ኢኻ። ኣብ ካልኣይ ከዓ በልዎ። ብሃልሃልታ ሓዊ በልዎ። ኣብ ሳልሳይ ከዓ በልዎ። መቃለሲ ሓዊ በልዎ። ከይሓተትካ በልዎ። ድንገት በልዎ። ኣብ ልዕለኻ በልዎ። ክግለጽ እዩ በልዎ። ድንገት በልዎ። ኣብ ቤትካ ክግለጽ እዩ። ድንገት በልዎ። ኣብ ስራሕካ ክመጽእ እዩ። ድንገት በልዎ። ኣብ ኣገልግሎትካ ክግለጽ እዩ በልዎ። እግዚኣብሔር ይባረክ። ሃዋርያት ኩሉ መጺኦም ባህሪ ኣነ ዓቢ ኣነ ንእስ እዚኣ ዶ ብዙሕ ሓሊፎም ምጽራይ ነይሩ። ሽዑ ካብ መንጎናስ መን ዓቢ ኢሎም። ድሕሪኡ ቀጺሎም ኣደ ዘብድዮስ ከዓ መፅያ፣ እቲ ሓደ ንየማንካ እቲ ሓደ ኸዓ ፀጋምካ ግበረለይ። ገና ካብ ምድሪ ሓሳብ ኣይወፀን። ባህሪ እኮ እዩ ምውፃእ ኣብዩ። ዛዕባኻ ተዓባኻስ ናብ ረብሓኻ። ድሕሪ እውን የሱስ ክርስቶስ ግን ለቡ ሰፊሕ ስለ ዝኾነ ብደረጃኦም ይምልስ ነይሩ። ኖ፣ የማንን ፀጋምን ኮፍ ምባል ናይ ኣቦ እዩ። ምክንያቱ ኣቦ ዝብሎ ኣነ ኸዓ ኣቦ ይዛረብ፣ ኣቦ ክገብሮ ዝረኣኽዎ ኸዓ ኣቦ ኣነ ኸዓ ይገብር። ስለዚ ኣነ ካብ ትሕትና ኣይወፅን እየ፣ ነዚ ከልዕሎ ነዚ ከትሕቶ ዝብል ዘረባ ኣይነበሮ። ስለዚ ናይ ካራክተር ምፅራይ ሓሊፎም ሃዋርያት። ድሕሪኡ ኸ የሱስ ክርስቶስ ድሕሪ ትንሳኤ ምስ ተንስአ እንታይ ኢልዎ? ንስምዖን ተፍቅረኒ ዲኻ ኢልዎ። ናብ ሓድሽ መድረኽ ኣደይብዎ። ኣብ ግብሪ ሃዋርያት ከ እንታይ ኢልዎም? ካብ የሩሳሌም ኣይትውፅኡ፣ እንታይ ክትቅበሉ ኢኹም? ሓይሊ ክትቅበሉ ኢኹም ኢልዎም። ስግዑ ኸ ድሕሪ እንታይ ኢሎም? ስጋዕ ጫፍ ምድሪ ኸ እንታይ ክትኮኑ ኢኹም? ምስክረይ ክትኮኑ ኢኹም። ሓይሊ ምስ ተቐበሉ ኣፎም ካብ ምስክር ኢየሱስ ከይወፀ ንሰማዕትነት ከይዶም። ሃዋርያት ኣብ ግብሪ ሃዋርያት ተሪኢኹሞም ሽዑ ወላ ሓደ በቃ እቲ ዝሓዝዎ ሓውን እቲ ዝሓዝዎ ሓይልን ንጸላኢ ኣብ ምፍራስ እዮም ከይዶም። ኣብ ሓደ ይሰብኩ፣ ኣብ ሓደ የናግፉ፣ ኣብ ሓደ ፈውሲ ይኸውን፣ ኣብ ሓደ ትምህርቲ ነዚ ዓዲ መሊኦም ኣይብልዎም፣ ይኣስርዎም። ግን ከ ጸላኢ ኩሉ እንታይ ይኸውን? ይሰባበር፣ የልግስ፣ ህዝቢ ከዓ ይድሕን ማለት እዩ። ናይ ርእሶም ሓሳብ ኩሉ እንታይ ኮይኑ? ተሪፉ። ስለ ምውድዳር ተሪፉ፣ ስለ ናይ ምድሪ ሓሳብ ተሪፉ፣ ፍቓድ ኣምላኽ ኣብ ምፍጻም ጥራይ እንታይ ገይሮ? ጎይዮም ማለት እዩ። በዓል እስጢፋኖስ ብንኣሽቶኦም ብደረባ እምኒ እዮም ከይዶም። ኩሎም ብንኣሽቶኦም እዮም ብሰማዕትነት ከይዶም። ሓደ ሓደ እዮም ዕድመ 70 80 ጸኒሖም። ምኽንያቱ መለኮት ሓቢርዎም እዩ። ሽዑ ብስጋ ክትሓስቦም ኣይትኽእልን ኢኻ። ሓሳቦም፣ ቅንኣቶም፣ ትምኒቶም፣ ድሌቶም እንታይ ጥራይ እዩ? ሓሳብ ሰማይ ጥራይ እዩ። ፍቓድ ኣምላኽ ጥራይ እዩ። ናይ ምድሪ ሓሳብ ትበሃል ኣይነበሮምን። እግዚኣብሔር ይባረኽ። ሎሚ ዘጽሪ መንፈስ ኣባኻ ክሓልፍ እዩ። እሳት ክሓልፍ እዩ። እሳት ክሓልፍ እዩ። ሓዊ ክሓልፍ እዩ። ሃልሃልታ ሓዊ ክሓልፍ እዩ። ካብ ውሽጢ ቅንኣት ክትንስእ እዩ። ካብ ውሽጢ ቅንኣት ክትንስእ እዩ። ኣብ ውሽጥኻ ሓይሊ ክትንስእ እዩ። ትግሃት ክትንስእ እዩ። እሳት ክትንስእ እዩ። ኦ ራማንታ ሲካታ ላባንዳ። ሎማዓንቲ ዝልቀቕ ነገር ኣሎ። ኣብ ህይወትኩም ዝትንስእ ኣሎ። ዝትንስእ ሓዊ ኣሎ። ዝቃጸል ሓዊ ኣሎ። ዝድይብ ሓዊ ኣሎ። የማን ኢድኩም ሓፍ ኣብሎ። ሃሌሉያ። ራባንታ ሲካታ ላባሃታ ዚላ ባንዳ። ሪካቱ ማሃታ ዚና ማንዳ። ኤካቱ ዛካታካታ። ሊ ማሃታ ዚና ማንዳ። ሻባንቶስ ጸሊ ብልሳና፣ ጸሊ ብልሳና። ኣቀጻጽልዎ ናይ ውሽጢ እሳት። ኣቀጻጽሉ፣ ኣቀጻጽሉ። ሎሚ ዘቀጻጽል እሳት ክትቅበል ኢኻ። ዝቀጻጸል እሳት ክትቅበል ኢኻ። ዝቀጻጸል እሳት ክትቅበል ኢኻ። ኮፍ ዘየብል፣ ዘየደቅስ፣ ሕልምኻ ዘፈጽም፣ ቅንኣትካ ዘተንስእ፣ ትግሃትካ ዘተንስእ ቅብኣት ይሕለፍ፣ ሓይሊ ይሕለፍ። ጸሊ ብልሳና ውሽጥኹም እንዳሰማዕኩ፣ ሎሚ እግዚኣብሔር ዝቐብኦም ሰባት ኣለዉ፣ ዝቀጻጸሉ ሰባት ኣለዉ፣ ዝትንስኡ ሰባት ኣለዉ፣ ዝቕብኡ ሰባት ኣለዉ፣ ዝድይቡ ሰባት ኣለዉ። ኢየሱስ፣ ኢየሱስ፣ ኢየሱስ። ራፓፓፓፓፓፓፓፓፓ። ጸሊ ብልሳናት፣ ጸሊ ብልሳናት፣ ጸሊ ብልሳናት። ናይ እግዚኣብሔር እሳት፣ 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 እሳት። እሳት፣ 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 እሳት። ናይ መንፈስ ቅዱስ እሳት ይሕለፍ። ሎሚ ዘበራብር እሳት፣ ዘተንስእ እሳት፣ ዘቀጻጽል እሳት፣ ዘቀጻጽል እሳት። ሪፓፓፓፓፓፓፓ። ኦ፣ ሻፓፓፓፓፓፓ። ሻፓፓፓፓፓፓ። ቅንኣት ቤትካ በልዓኒ ይብል ጽሑፍ ኣሎ። ሎሚ ቅንኣት ቤት ኣምላኽ ዘለዎ፣ ቅንኣት ቤት ኣምላኽ ዘለዎ፣ ቅንኣት ቤት ኣምላኽ ዘለዎ ሎሚ ይተንስኦ፣ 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 ይተንስኦ። ራፓፓፓፓፓፓ። ሻፓፓፓፓፓፓ። ሻፓፓፓፓፓፓ። ብኹሉ ስሙ ጻድቕ እዩ። የፓካታታታታ። ብኹሉ ሻፓፓፓፓፓ። መንገዱ ሪፓፓፓፓፓ። ንሱ ሕያው እዩ። ወራፓንታሲካታ። የማን ኢድኩም ሓፍ ኣብሎ፣ ሓፍ ኣብሎ። ናይ እግዚኣብሔር እሳት፣ ናይ መንፈስ ቅዱስ እሳት፣ ቅንኣት ናይ እግዚኣብሔር፣ ቅንኣት ቤት ኣምላኽ ኣብ ልዕለኻ ይምጻእ። ናይ እግዚኣብሔር እሳት ይሎ፣ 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 ይሎ። ፋየር ይሎ። ራፓፓፓፓፓፓ። ሻፓፓፓፓፓ። ሻፓፓ፣ ሻፓፓ፣ ሻፓፓ። ኤባፓፓፓፓ። ሻፓፓፓ። ኤላፓፓፓፓፓ። ሻካታላባንዳ። ሪፓፓፓፓፓፓ። ሻፓፓፓፓ። ፋየር፣ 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 ፋየር። እሳት ይሎ፣ እሳት ይሎ፣ እሳት ይሎ፣ እሳት ይሎ፣ እሳት ይሎ፣ እሳት ይሎ፣ እሳት ይሎ። ራፓፓፓፓ። ሻፓፓፓፓ። እሳት ይሎ፣ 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 እሳት ይሎ። ራፓፓፓፓፓ። ፋየር፣ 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 ፋየር። ሪፓፓፓፓፓ። መንፈስ ቅዱስ እሳት፣ እሳት፣ እሳት በሉ፣ እሳት በሉ፣ እሳት በሉ። ሪካቶሳ። ጸልይ ብልሳና፣ ጸልይ ብልሳና። ናይ መንፈስ ቅዱስ እሳት፣ ናይ መንፈስ ቅዱስ እሳት፣ ናይ መንፈስ ቅዱስ እሳት፣ ናይ መንፈስ ቅዱስ እሳት። እሳት፣ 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 እሳት። እሳት፣ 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 እሳት። እሳት፣ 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 እሳት። ፋየር፣ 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 ፋየር። ፋየር፣ ፋየር፣ ፋየር። ፋየር፣ ፋየር፣ ፋየር። ፋየር፣ ፋየር፣ ፋየር። ኦራ፣ ባ፣ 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 ባ። ሪባባባባ። ፋየር፣ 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 ፋየር። እሳት በሉ፣ እሳት በሉ፣ እሳት በሉ፣ እሳት በሉ፣ እሳት በሉ። ሪባባባባ። እሳት መንፈስ ቅዱስ፣ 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 እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ፣ እሳት ይሕለፍ። ንቕድሚት ኣብፅኦ፣ ንቕድሚት ኣብፅኦ። ሻባባባባባ። ፋየር፣ ፋየር፣ ፋየር ይሕለፍ፣ ፋየር ይሕለፍ፣ ፋየር ይሕለፍ፣ ፋየር ይሕለፍ፣ ፋየር ይሕለፍ፣ ፋየር ይሕለፍ፣ ፋየር ይሕለፍ። ናይ እሳት ሓይሊ፣ ፋየር፣ እሳት፣ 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 እሳት ይሕለፍ፣ እሳት ይሕለፍ። ፋየር፣ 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 ፋየር። ኦራ ባባባባባ። ፋየር፣ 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 ፋየር። ሪካቶሳ፣ ኤካቶራ ባንዳ፣ ሪካቶሳ። ሻባባባባባ። እሳት፣ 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 እሳት። ናይ እግዚኣብሔር እሳት፣ ናይ መንፈስ ቅዱስ እሳት፣ ናይ መንፈስ ቅዱስ እሳት፣ ናይ መንፈስ ቅዱስ እሳት፣ እሳት መንፈስ ቅዱስ፣ እሳት፣ እሳት፣ እሳት። ፋየር፣ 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 ፋየር in the name of Jesus። እሳት፣ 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 እሳት። ኦራ ባባባባባ። ሪባባባባባ። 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 እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ፋየር፣ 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 ፋየር። ኦራ ፓፓፓፓፓ። ሪፓፓፓፓ። ሻፓ፣ ሻፓ፣ ፓፓ። ጸልይ ብልሳናት፣ ጸልይ ብልሳናት። እሳት ይሕለፍ፣ እሳት ይሕለፍ። ፋየር ይሕለፍ፣ ፋየር ይሕለፍ፣ ፋየር ይሕለፍ፣ ፋየር ይሕለፍ፣ ፋየር ይሕለፍ፣ ፋየር ይሕለፍ፣ ፋየር ይሕለፍ። ፓፓፓፓፓ። ሻፓፓፓፓ። ሻፓፓፓፓ። ሪካቶሲ። ሎሚ እሳት ክቀጻጸል እዩ። ይቀጻጸል፣ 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 ይቀጻጸል። ሻካቱ ራባንዳ። ትሕቲ በረኸት ልዕሊ መርገም ምውጻእዩ፣ ምውጻእዩ። እሳት፣ ናይ እግዚኣብሔር እሳት። ምውጻእዩ። ሻካቱ ላቫንዳ፣ ኤካቱ ሳካታ ላቫንዳ፣ ምውጻእዩ። ሪካቶ ሳካታ ላቫቶ ጂላቫንዳ። ምውጻእዩ። ናይ እግዚኣብሔር እሳት፣ ናይ እግዚኣብሔር እሳት። ምውጻእዩ። እሳት መንፈስ ቅዱስ፣ እሳት ይቀጻጸል፣ ምውጻእዩ። እሳት ይቀጻጸል። የእዳውኩም ሓፍ ኣብሎ፣ የእዳውኩም ሓፍ ኣብሎ። ናይ እግዚኣብሔር እሳት፣ ሃሌሉያ። ሎሚ ሃልሃልታ ሓዊ ክልቀቕ እዩ። ሃልሃልታ ሓዊ ካብ ውሽጥኻ ክልቀቕ እዩ። ካብ ውሽጥኻ ክልቀቕ እዩ። ካብ ውሽጥኻ ክልቀቕ እዩ። ይለቐቕ በሎ፣ ይለቐቕ በሎ፣ ይለቐቕ በሎ፣ ይለቐቕ በሎ፣ ይለቐቕ በሎ። ሓሰር ዘበለ፣ ሓሰር ዘበለ ይበላዕ በሎ። ይለቐቕ። ዝሕዘኒ በሎ፣ ዝዓግተኒ ዘበለ። ኦራ ፓፓፓፓፓ፣ ሻፓፓፓፓ፣ ሪፓፓፓ፣ ሪፓፓፓ። ፋየር፣ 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 ፋየር። ኦራ ፓፓፓፓፓ፣ ሪፓፓፓፓ። እሳት መንፈስ ቅዱስ፣ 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 እሳት መንፈስ ቅዱስ። ንቕድሚት፣ ንቕድሚት። ራፓፓፓፓፓ። እሳት፣ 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 እሳት። እሳት፣ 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 እሳት። እሳት፣ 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 እሳት። እሳት፣ እሳት፣ ንቕድሚት። ራፓፓፓፓ። ሪካታፓታ። ኤላፓታፓ። ንቕድሚት ኣውጣ። ኤላፓፓፓ። እሳት፣ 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 እሳት። ፋየር፣ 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 ፋየር። ፋየር፣ ፋየር፣ ፋየር። ፋየር፣ ፋየር፣ ፋየር። እሳት፣ እሳት፣ እሳት። እሳት በኢየሱስ ስም። ፋየር፣ ፋየር፣ ፋየር። ኦ ራፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ። ንቕድሚት ኣውጥኦ። ሪካታፓ፣ ሪፓፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ንቕድሚት ኣውጥኦ። ሻካታላ ባንዳ። ሪፓፓፓፓ፣ ሪፓፓፓፓ፣ ራፓፓፓፓ። ፋየር በሎ፣ ፋየር በሎ፣ ፋየር በሎ፣ ፋየር በሎ፣ ፋየር፣ ፋየር፣ ፋየር በሎ። የማናይ ኢድካ ሓፍ ኣብሎ። እሳት በሎ፣ እሳት በሎ፣ እሳት በሎ፣ ፋየር በሎ፣ ፋየር በሎ። ራፓፓፓፓ። እሳት ናይ መንፈስ ቅዱስ፣ እሳት ናይ መንፈስ ቅዱስ። ናይ እግዚኣብሔር እሳት ኣብ ህይወታ። ሻካቱ ራባንዳ፣ ኤካቱ ሳካታ፣ ሪካታ ማንታ። ናይ እግዚኣብሔር እሳት፣ እሳት በኢየሱስ ስም፣ እሳት በኢየሱስ ስም፣ እሳት ኣብ ኩሉ ነፍሳ፣ እሳት ኣብ ኣካላታ፣ እሳት ኣብ ኣካላታ፣ እሳት፣ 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 እሳት በኢየሱስ ስም። ፋየር፣ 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 ፋየር። እሳት መንፈስ ቅዱስ፣ እሳት መንፈስ ቅዱስ። ሰውነታ ኩሉ እሳት፣ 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 እሳት መንፈስ ቅዱስ። Fire in the name of Jesus. Fire in the name of Jesus. Fire, fire. ፓ፣ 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 ሪ፣ ፓ፣ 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 ፓ። እሳት መንፈስ ቅዱስ። ይዛረብ እሳት። ተሎ። እሳት። ሎብራ፣ ሎብራ። እሳት በኢየሱስ ስም። ኢየሱስ። Out in the name of Jesus. ኣበይ ኣሎ? መን ኣሎ? መን ኣሎ? እሳት በኢየሱስ ስም። እሳት በኢየሱስ ስም። ኣበይ ኣሎ? ናይ እግዚኣብሔር እሳት፣ ናይ መንፈስ ቅዱስ እሳት። ሪፓፓፓፓ። ሓድሽ ክብሪ እቶ። ኦራፓፓፓፓ። እሳት፣ እሳት፣ እሳት። ሪካቶ ሳካታ። ሻፓፓፓፓፓ። እቲ ሓያል ቁም፣ ቁም፣ በጌታ በኢየሱስ ስም። ዓቢ ነገር ገይሩለዩ ዘኪርዎ። እሳት መንፈስ ቅዱስ ኣብ ህይወቱ ሓድሽ ክብሪ እቶ፣ ሓድሽ ክብሪ እቶ። Fire in the name of Jesus. Fire in the name of Jesus. Fire in the name of Jesus. ሊፓካቶ ሳካታላባንዳ ኦራባንታ ሲካታ። ናብ ሓድሽ ግዝኣት ዝወስድ ናይ እግዚኣብሔር እሳት፣ ናይ መንፈስ ቅዱስ ኦራባንታ። ሃልሃልታ ሓዊ፣ ሃልሃልታ ሓዊ። ሓድሽ ግዝኣት ትለውጥ፣ ሓድሽ ግዝኣት ትለውጥ፣ ሓድሽ ግዝኣት፣ ሓድሽ ግዝኣት። ራፓፓፓፓፓፓ። Fire, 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 fire. Fire, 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 fire. ሓድሽ ግዝኣት፣ ሓድሽ ግዝኣት፣ ሓድሽ ግዝኣት። ናይ ሓዊ ግዝኣት፣ ናይ ሓዊ ግዝኣት። ኦራፓፓፓፓፓፓ። እሳት፣ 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 እሳት። ኦራፓንታ ሲካታላፓንዳ። ኤራፓፓፓፓፓ። ሪካቶ ሳካታላፓንዳ። ኦራፓንታ ሲካታ። ሻፓንታ ሲካታ። ሪካቶ ሳካታ። የማን ኢድኩም ሓፍ በሎ። ካብዚ ሰዓት ጀሚሩ በሎ። ናብ ሓድሽ ክብሪ በሎ። ናብ ሓድሽ ግዝኣት በሎ። ብዓቢ ሓይሊ በሎ። ብእሳት ክኣትየ በሎ። ናይ እሳት ወርሒ በሎ። ናይ ምውሳኽ ወርሒ በሎ። ናይ ምቕጻል ወርሒ በሎ። ምቕጻል ኮይኑ ኣሎ። ምኽፋት ኮይኑ ኣሎ። ምኽፋት ኮይኑ ኣሎ። ላ በሎ። ላ በሎ። ላ በሎ። ኣብ ስምካ ሓይሊ ኣሎ። ስምካ ራፓንታ ሲካታ ፋሃታ። የማን ኢድካ ሓፍ ኣብላ። ሃሌሉያ። ስምካ ጸዊዐ በርቲዐ እንዴ። ሎሚ ኣብ ህይወትካ ዘይኣተኻዮ ክትኣቱ ኢኻ። ኣብ ሓድሽ ክብሪ ክትኣቱ ኢኻ። ኣብ ሓድሽ ክብሪ ክትኣቱ ኢኻ። ኣብ ሓድሽ ክብሪ ክትኣቱ ኢኻ። ኣብ ሓድሽ እሳት ክትኣቱ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሪካቶ ሳካታላ ቫንዳ። ሎማዓንቲ ሓድሽ ቅንኣት ክትንስዮ፣ ሓድሽ ቅንኣት ክትንስዮ፣ ሓድሽ ቅንኣት ክትንስዮ፣ ሓድሽ ቅንኣት ክትንስኣካ እዩ። ቤት ኣምላኽ ሓይሊ ክትረክብ ኢኻ፣ ብፍቕሪ ክትንስእ ኢኻ። ቅንኣት ቤት ኣምላኽ ዝበልዖ ወለዶ ሎሚ ክትንስዮ፣ ሎሚ ክትንስዮ። ዝኣመነ ኣሜን ይበል፣ ዝኣመነ ኣሜን ይበል፣ ዝኣመነ ኣሜን ይበል። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ ኣሎ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ ኣሎ። ስምካ ጸዊዐ ድሒነ እንዴ፣ ስምካ ጸዊዐ በርቲዐ እንዴ። ሊፓካቶ ሳካቱራ ባንዳ። ኤላ ባንታ ሲካ ኣላባ ኣቶ ጂና ማንዳ። ሪካ ኖ ማሃታ ዚና ማሃታ ሲካ ታላባንዳ። ኢየሱስ፣ ሃሌሉያ። ዝተርፈና ድራር ጎይታ ክንወስድ ኢና። ጎይታ ሰናይ እዩ። ቃል ኣምላኽ፣ ሃሌሉያ። ኦ ሻካታላባኣቱ፣ ሎማዓንቲ ኩላህና ብመንፈስ ብእምነት ዝወሰድናዮ ኣብ ስጋና ዝጠብቕ ዘበለ ሎማዓንቲ ኩሉ ፈውሲ ክኸውን እዩ። ሕማም ዘበለ ፈውሲ ክኸውን እዩ። ማእሰርቲ ዘበለ ክወድቕ እዩ። ሎማዓንቲ ጸልማት ዝዓገቶ ዘበለ ክኽፈት እዩ። ብደም የሱስ ክኽፈት እዩ። ብደም የሱስ ክፈርስ እዩ። ሎሚ ሓድሽ ክትቅበል ኢኻ። ስጋን ደምን የሱስ እንዳወሰድካ ከለኻ ብመንፈስ ጥራይ ውሰድ፣ ብእምነት ጥራይ ውሰድ። ሎሚ እግዚኣብሔር ፈውሲ ክገብር እዩ፣ ምሕዳስ ክገብር እዩ፣ ምትንሳእ ክገብር እዩ፣ ምልቃቕ ክገብር እዩ፣ ምፍዋስ ክገብር እዩ። እስኪ ዝኣመነ ኣሜን ይበል፣ ዝኣመነ ኣሜን ይበል። ብስም የሱስ ባረክዎ ንነፍሲ ወከፍ። ሃሌሉያ። ሎማዓንቲ ንፈውሲ ይኹን። ንምብርታዕ ይኹን። ብስም የሱስ ተባረኸ ይኹን። እሳት ናይ መንፈስ ቅዱስ ይሕለፎ። ዝፍውስ እሳት ይሕለፍ። ዘናግፍ እሳት ይሕለፍ። ዘናግፍ እሳት ይሕለፍ። ብስም የሱስ ተባረኸ ይኹን። በጌታ ስም ኣሜን። ኦ ሻካታላባንዳ ሪካታላባ ኣቶ ጂዘስ። እቲ ካብ ርእሱ ዝፈሰሰ ደሙ ምስትውዓል ኣእምሮ ጥበብ ሂቡኒ እዩ። እቲ ካብ ርእሱ ዝፈሰሰ ደሙ ምስትውዓል ኣእምሮ ጥበብ ሂቡኒ። ኩላህና ብውሽጢ እንዳሰላሰልና፣ እግዚኣብሔር ሎማዓንቲ ኩሉ ኣብ ዝኸብደና፣ ኣብ ዝብርትዓና መለኮታዊ ሓይሉ ጣልቃ ክገብር እዩ። ናይ እግዚኣብሔር እሳት ጣልቃ ክገብር እዩ። ሎሚ ካብ ዝመጻኻዮ ንላዕሊ ክትፈጥን ኢኻ። ሎሚ ካብ ዝመጻናዮ ንላዕሊ ክትውስኽ ኢኻ። በረኸት ክትውስኽ ኢኻ። ሰማያውን ምድራውን በረኸት ክትውስኽ ኢኻ። ብርቱዕ ኣፍ ደገ ክኽፈተልካ እዩ። ብርቱዕ ኣፍ ደገ ክኽፈተልካ እዩ። ኣብ ስጋኻ ጥዕና ክኸውን እዩ። ፈውሲ ክኸውን እዩ። ብስም የሱስ እእውጅ ኣለኹ። ንኹሉ ዝወስዶ ሎማዓንቲ ፈውሲ ይኹን። ሎሚ ሓድሽ በረኸት ይከፈተል። ብስም የሱስ ይከፈት። ሎሚ ጥዕና ይኹን። ኣብ ስጋኻ ጥዕና ይኹን። ኣብ ውሽጥኻ ጥዕና ይኹን። ብምልኣት ፈውሲ ይኹን። ብምልኣት ፈውሲ ይኹን። ብምልኣት ፈውሲ ይኹን። ራፓፓፓፓ ሲካታላባንዳ ኤካላባኣቶ ጂናማንዳ ኢየሱስ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ናጻ ኣውጺኡኒ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ናጻ ኣውጺኡኒ። ሓራ፣ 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 ሓራ ኮይነየ፣ ናጻ፣ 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 ናጻ ወጽየ። ሓራ፣ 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 ሓራ ኮይነየ፣ ናጻ፣ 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 ናጻ ወጽየ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ናጻ ኣውጺኡኒ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ናጻ ኣውጺኡኒ። ሓራ፣ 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 ሓራ ወጽየ፣ ናጻ፣ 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 ናጻ ወጽየ። ሓራ፣ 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 ሓራ ኮይነየ፣ ናጻ፣ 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 ናጻ ወጽየ። ቃል ኣምላኽ ክነንብብ ኢና፣ ብሓባር ድማ ክንወስድ ኢና። ጎይታ ይባረኽ። ኣብ ማቴዎስ 26 እንታይ ይብል? ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቲ ሂቡ፣ "እዚ ስጋይ እዩ፣ ውሰዱ ብልዑ" በሎም። ብስም የሱስ ክርስቶስ ክንወስድ ንኽእል ኢና። ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓትን ሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ፣ ካብዚ ኩልኹም ስተዩ።" ብስም የሱስ ክንሰቲ ንኽእል ኢና። ተዓዲገ፣ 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 ዋጋ ተኸፊሉለይ። ተዓዲገ፣ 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 ደሙ ተኸፊሉለይ። ተዓዲገ፣ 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 ዋጋ ተኸፊሉለይ። ተዓዲገ፣ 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 ደሙ ተኸፊሉለይ። ኣነ ከይመውት ኢየሱስ ሞተይ ሞይቱ ህይወት ሂቡኒ። ከፊሉ ህይወቱ ኣነ ከይመውት የሱስ ሞተይ ሞይቱ ህይወት ሂቡኒ ከፊሉ ህይወቱ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ናጻ ኣውጺኡኒ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ናጻ ኣውጺኡኒ። ሓራ፣ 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 ሓራ ኮይነየ፣ ናጻ፣ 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 ናጻ ወጺየ። ሓራ፣ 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 ሓራ ኮይነየ፣ ናጻ፣ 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 ናጻ ወጺየ። ተዓዲገ፣ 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 ዋጋ ተኸፊሉኒ። ተዓዲገ፣ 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 ደሙ ተኸፊሉኒ። ኣነ ከይመውት የሱስ ሞተይ ሞይቱ ህይወት ሂቡኒ ከፊሉ ህይወቱ። ሃሌሉያ። ስም እግዚኣብሔር ኣምላኽ ይባረኽ። ኣሜን። እስኪ ንጎይታ ክብሪ ሃብዎ። ሃሌሉያ። ኣምላኽና ሰናይ። ኣሜን። እስኪ ብሽም የሱስ በሉ። ሎማዓንቲ በሉ። ኣብ ናይ ሓዊ ግዝኣት በሉ። ኣትየ ኣለኹ በሉ። ኣብ ናይ ሓዊ ግዝኣት እየ ዝመላለስ በሉ። እስኪ ንጎይታ ስለ ቃሉ ክብሪ ሃብዎ። ሃሌሉያ። የሱስ ክርስቶስ ጎይታን ኣምላኽን እዩ። ፕሮግራም ኣብዚ ክንውድእ ኢና። ምናልባት ሓበሬታ ኣለኒ። ኩላትክን ኣዴታት ማለት እዩ፣ ትምህርቲ ዝመሃሩ ቆልዑት ዘለውኹም ንቁሩብ ደቃይቕ ብክፍሊ ሜድያን ክፍሊ መዘምራን ንእሽተይ ሓበሬታ ስለ ዘላ ክትጸንሓ ኢኽን። ኩላትክን ኣዴታት ማለት እዩ። ክብሪ ንእግዚኣብሔር ይኹን። ካልእ፣ ሓሙስ መጀመርያ ሎሚ ዝመጻኹም ድሕር ኣለኹም፣ ሓሙስ ኩሉ ሻዕ ናይ ፈውሲ፣ ናይ ሓይሊ፣ ናይ ምንጋፍ መደብ ኣሎ። ስለዚ ኩላትና ኣብኡ ኣይንትረፍ። ኣብ ዝተፈላለየ ማእሰርቲ ዘለዉ ድማ ሒዝናዮም ንምጻእ። ጎይታ ኸኣ ብዙሕ ሰናይ እንዳገበረ እዩ። ካልእ ረቡዕ ጾምን ጸሎትን ናይ ማሕበር ስለ ዘሎ፣ ስለዚ ኩላትኩም ኣባላት ኣይትትረፉ። ኣብቲ ጾምን ጸሎትን ድማ መጺኹም ተኻፈሉ። ክብሪ ንእግዚኣብሔር ኣምላኽ ይኹን። ኣሜን። እስኪ የሱስ ክርስቶስ ጎይታን ኣምላኽን ይበሉ። ኣብ ህይወተይ በሉ። የሱስ ክርስቶስ በሉ። ጎይታን መላኽን እዩ። ዕልልታ ንእግዚኣብሔር ናይ መወዳእታ። ሃሌሉያ። ንጎይታ ክንባርኾ ኢና፣ ብኡ ድማ ክንከይድ ኢና። ሃሌሉያ። ዘላለማዊ እግዚኣብሔር፣ ኩሉ ክብሪ ንዓኻ ይኹን። ኣምላኽና፣ ስለ ዝነበረ ቃልካ፣ መንፈስካ፣ ስለዚ ክቡር ስርዓት ደጊምና ነመስግነካ። ሎማዓንቲ ብዙሕ ሰናይ ስለ ዝገበርካ፣ ካብ ሕጂ ንዘለኣለም በቲ ክቡር ወድኻ ብስም የሱስ ኩሉ ክብሪ ንዓኻ ይኹን። ብሽም የሱስ ኣሜን። ኣብ ሓዊ ኣቲኻ ኢኻ እንዳበልኩም ሰላም ተባሃሉ።